ይባረኽ። ሃሌሉያ። እግዚኣብሔር ይመስገን። ኣሜን። እቲ ንኣምላኽ ዝደሊ ሰብ ብፁዕ እዩ። እግዚኣብሔር ይመስገን። የዒንቲ እግዚኣብሔር ሲ ኣብ ምድሪ፣ ኣብ ምዕራፍ 16 ናይ ቀዳማይ ዜና መዋዕል ክንብበልኩም እየ እሞ ብኡ ኣቢልና እንዳጸለና ናብ ቃል ኣምላኽ ክንሓልፍ ኢና። እግዚኣብሔር ይባረኽ። ሃሌሉያ። እግዚኣብሔር ይመስገን። ኣብ ምዕራፍ 16 ካልኣይ ዜና መዋዕል ኣይመስለኒ ተይተጋግየ። እወ፣ እሺ። ከምዚ ይብል ቃል እግዚኣብሔር፣ ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖምሲ፣ ኣዒንቲ እግዚኣብሔር ናብ ብዘላ ምድሪ እየን ዝዞራ ኢሉ። እግዚኣብሔር ይመስገን። ነቶም ፈጺሙ ልቦም ናብኡ ዝጽጋዕ ምእንቲ ከጽንዖም ኢሉ። እግዚኣብሔር ይመስገን። ኣሜን። የዒንቲ እግዚኣብሔር ናብ ብዘሎ ምድሪ እየን ዝዞራ። ሃሌሉያ። የዒንቲ እግዚኣብሔር ይዞራ ኣለዋ ኣብ ማእኸልና። ኣሜን። የዒንቲ እግዚኣብሔር ናብ ጻድቃን እየን፣ የእዛኑ ኸዓ ናብ ጸሎቶም እየን። እግዚኣብሔር ይባረኽ። ሃሌሉያ። ጎይታ የዒንትኻ እንዳዞራ ስለ ዝረኣና ነመስግነካ ኣለና። እግዚኣብሔር ኣብ ማእኸልና ንስኻ ዓብይን ቅዱስን ኢኻ እግዚኣብሔር። ኣምላኸይ ነፍሲ ወከፍና ልብና ንገጽካ ድለይዎ ይብለና ኣሎ እግዚኣብሔር። ኣባ ዕጋበትና ንስኻ ኢኻ ንብለካ ኣለና ጎይታ። ዕጋበትና እቲ ከም ክርስታል ዝምጽራይ ሩባ ማይ ህይወት እዩ ጎይታ። ዕጋበትና እቲ ፍረ እታ ኦም ህይወት እዩ ጎይታ። ዕጋበትና ባዕልኻ ኢኻ እግዚኣብሔር። ኣቦ ነፍስና ትደልዮ እንኮ ንስኻ ኢኻ። እግዚኣብሔር ኣዘውቲርና ንደልየካ ኣለና። ኣብ ጸጽባሕ ንደልየካ ኣለና። ከየብኮርና ስምካ ንጽውዕ ኣለና። እግዚኣብሔር ብዝተኣከብናዮ ዘበለ ስምካ ኢና ንጽውዕ። ብዝተኣከብናዮ ዘበለ እግዚኣብሔር ንዓኻ ዘኽብር መዛሙርና ንመርጽ። እግዚኣብሔር ብዝተኣከብናዮ ዘበለ ጎይታ ጸሎትና ኩሉ ንኽብርኻ እዩ። እግዚኣብሔር እንመሃሮ እንሰምዖ ኩሉ ንኽብርኻ እዩ እግዚኣብሔር። ብቓል ኮነ ወይስ ብግብሪ እንገብሮ ዘበለ ብስም ጎይታና የሱስ እዩ። ብኡ ኣቢልና ኸዓ እግዚኣብሔር ኣቦና ነኽብረካ ኣለና። ኣምላኸ ሃሌሉያ፣ ልብና ናባኻ ይጽናዕ እግዚኣብሔር። ኣምላኸ ነቶም ፈጺሙ ልቦም ናብኡ ጽጋዕ ምእንቲ ከጽንዖም ከም ዝብል ቃልካ፣ እግዚኣብሔር ኣባኻ ክንጸንዕ፣ ኣባይ እንተጸናዕኩም ከም ዝብል ቃልካ፣ እግዚኣብሔር ምጽናዕ ይኹነልና እግዚኣብሔር። ኣብ ቃል ኣምላኽ ምጽናዕ ይኹነልና። ኣብቲ ህያው ጉንዲ ኦም ህይወት ጎይታ የሱስ ምጽናዕ ይኹነልና። እግዚኣብሔር ኣምላኸይ ብኹሉ ደግፈና፣ ርድኣና እግዚኣብሔር። ማእኸልና ሓደ እኳ ንድሕሪ ዝምለስ ኣይኮነን። ንሕናስ ምስቶም ምድሓን ነፍሶም ክረኽቡ ንቕድሚት ዝጎዩ እምበር ምስቶም ንድሕሪት ዝምለሱ ኣይኮናን ከም ዝብል ቅዱስ ቃልካ፣ እግዚኣብሔር ነፍስና ምስቶም ንቕድሚት ዝጎዩ ጥራይ ትኹን። ምስቶም እግዚኣብሔር ኣምላኽ ዓስቢ ዓወት ክረኽቡ ናብ ቅድሚት ዝመጣጠሩ ጥራይ ትጉየ እግዚኣብሔር። ኣምላኸ በዚ ኩሉ ርድኣና፣ በዚ ኩሉ ደግፈና። ስለ ኤርምያስ ሓውናን ኣርሴማ ሓፍትናን ስለ ጓሎም ሞርያ ድማ ነመስግነካ ኣለና። እግዚኣብሔር ከምዚ ኢልና ክንተኣኻኸብ ድሕሪ 2 ዓመት ረዲእኻና ኢኻ። እግዚኣብሔር ስለ ምሕረትካ ስለ ኩሉ ሰናይካ ኣብ ማእኸልና ትገብሮ ዘለኻ ተመስገን። ቃልካ ድማ ሕጂ እግዚኣብሔር ክንመሃር ከለና እግዚኣብሔር ኣምላኸ ክዛረበና ከሎስ ልብና ዶ ይነደና ኣይነበረን ከም ዝብል ቃልካ፣ ቃልካ እንዳተኣወጀ ከሎ እግዚኣብሔር ልቢ ኣሕዋተይ ይንደድ። ቃልካ እንዳተነገረ ከሎስ ልብና ይንደድ። እግዚኣብሔር ንኩሉ ድኻምና ደግፍ። እግዚኣብሔር ኣምላኸ ሃሌሉያ፣ ስምካ ይባረኽ ብሽም የሱስ ኣሜን። ክብሪ ንጎይታና የሱስ ክርስቶስ ይኹን። ሎማዓንቲ እግዚኣብሔር ይባረኽ። ካብ ዝሓለፈ መቐጸልታ ዓይነት እያ እምበር the same ወይ ከዓ ናታ ካልኣይ ክፋል ኣይኮነትን። ግን ከም ኣነ መሲሉ ንዘቕረብኩዋ በቃ እግዚኣብሔር ይመስገን። ብዛዕባ ጎይታና የሱስ ክርስቶስ ንደቀ መዛሙርቱ ኣብ መጽሓፍ ቅዱስ እንታይ ኣሎ? ለበዋ ዝበሃል ኣሎ። ለበዋ ንኣብነት ሙሴ ንደቂ እስራኤል ኣብ ዘዳግም ክላበዎም ከሎ ቅድሚ ምማቱ እታ ዝኸደላ ግዜ ምስ ፈለጠ ተላቢዎም ማለት እዩ። ጴጥሮስ ድማ ምቕንጣጥ ድኳኑ ምስ ኣኸለ ነቶም ደቀ መዛሙርቲ ነቲ ጉሩሕ ሓሳቦም እንዳንቀሐ እቲ ብዛዕባ ናይ ጎይታና የሱስ ክርስቶስ ምጽኣት ጽውጽዋይ ከም ዘይኮነ ካብቲ ግኑን ግርማ ክብሪ በእዛኖም ዝሰምዕዎ ብዒንቶም ዝረኣይዎ ምዃኑ ለበዋ ተዛሪቦማ። ዳዊት ንባዕሉ ንሰሎሞን ወዱ እታ ዝሞተላ ግዜ ምስ ኣኸለት እንዳተላበወ ተፈለየ ማለት እዩ። ጎይታና የሱስ ክርስቶስ ድማ ናብ መስቀል ቅድሚ ምኻዱ ነቶም ደቀ መዛሙርቱ ድራር ፋስጋ በሊዖም፣ ድሓር ድማ መዝሙር ምስጋና ዘሚሮም፣ ድሓር ድማ ጎይታና የሱስ ክርስቶስ ኣብ ገበራ ማይ ዕቂሩ ኣእጋር ደቀ መዛሙርቱ ከም ዝሓጸበ ኣብ ምዕራፍ 13 ናይ ወንጌል ዮሃንስ ንርኢ ማለት እዩ። ጎይታና የሱስ ክርስቶስ ግን እቲ ለበዋሲ ኩሉ ግዜ እተን ናይ መወዳእታ ቃላት ክተርፋ የብለንን ትብለን ንዐን ኢኻ ትዛረበን ማለት እዩ። ጎይታና ብዙሕ ምሂሩ እዩ፣ ብዙሕ ተዛሪቡ እዩ። ሳማራይዝ ክገብሮ ከሎ ሓሳቡ ነቶም ደቀ መዛሙርቲ ግን እንታይ ኢሎም? እግዚኣብሔር ይመስገን። እታ ፍቕሪ ትብል እያ። እታ ኣብ ዝሓለፈ ሲ እንታይ ኢልና ነርና? ካብ ምዕራፍ 26 ንመሰዊእኻ እዞሮ ኣለኹ። ጎይታየ፣ ነቲ ክብርኻ ዝሓድረሉ ማሕደርሲ ኣፍቅሮ የልና። ሕጂ እቲ ማሕደር ክንብል ከለና፣ እቲ ድንኳን ክንብል ከለና ድማ ኩሎም ህዝቢ ኣምላኽ ዝእከብሉ እምበር ናይ ውልቀ ሰባት ቦታ ኣይኮነን ማለት እዩ። ኣብ ሓድሽ ኪዳን ድማ እታ ማሕደር መን ኢልና? ማሕበር ክርስቶስ፣ ማሕደር ኣምላኸ፣ ቤት መቕደስ ኣምላኸ ኢልና ብዝተኻእለ መጠን ርኢና ነርና ማለት እዩ። ሕጂ ኣብዛ ቤት መቕደስ እዚኣ፣ ኣብዛ ማሕደር እዚኣ ክንነብር ከለና ግን ፕሪንስፕል ከ ኣሎ ማለት እዩ። ቅድሚ ጎይታ ምቕባልና ሓንቲ ፕሪንስፕል ኣላ፣ እሳ ድማ ብጎይታ የሱስ ክንኣምን ናይ ዘላለም ህይወት ክንረክብ፣ እዚኣ እታ ጻውዒት ናይ ኣምላኽ ማለት እዩ። ጎይታ የሱስ ምስ ተቐበልና ድማ ሓንቲ ከ ኣላ፣ እሳ ኸዓ ፍቕሪ ትብል ቋንቋ ማለት እዩ። እግዚኣብሔር ይመስገን። ካብ ኩለን ዝበለጸት ንኹሉ ማእሰር ፍጻሜ ዝኾነት ዝዓበየት መደምደምታ ትእዛዝ ዝብላ መጽሓፍ እያ፣ ብንጹህ ልቢ ንሓድሕድካ ምፍቓር። እግዚኣብሔር ይመስገን። ስለዚ እዛ ፍቕሪ እዚኣ ከም ድንኳን ኣምላኽ፣ ከም ማሕበር ኣምላኽ ክንነብር ከለና፣ እዛ ፍቕሪ እዚኣስ ከምዚ ሰንደቕ ዕላማ እያ። ከምዚ ደቂ መዛሙርተይ ምዃንኩም ሲ ብፍቕርኹም ከለልይኹም ኢሉ። ንሕና ኤርትራውያን ምዃንና ሲ ብምንታይ ኢና ንልለ? ባንዲራ ኣላትና ኤርትራ ትበሃል ሓቀይ? ባንዲራ ምስ ረኣዩስ ኤርትራውያን ይብሉና። ኢትዮጵያውያን ተኾይነን ከኣ ኢትዮጵያውያን ይብልዎም። ሶማል ተኾይኑ ሶማል። ብምንታይ? በታ ባንዲራ ሕላገት ወይ ድማ እታ ሰንደቕ ዕላማ ትበሃል ማለት እዩ። ናይ ማሕበር ኣምላኽ ናይ ክርስቶስ ደቂ መዛሙርቲ ድማ ሰንደቕ ዕላማ ኣለዎም። እሱ ድማ እንታይ? ፍቕሪ ዝበሃል። እግዚኣብሔር ይመስገን። ኣሜን። ኣብዛ ምድሪ ንሓድሕዶም ዝፋቐሩ መን እዮም? ክርስትያናት እዮም። እግዚኣብሔር ይባረኽ። ኣብ ኩሉ ዓለም ፍቕሪ የለን። ኣብ ቤተ ክርስቲያን ግን ፍቕሪ ኣሎ። ምኽንያቱ ንሕና ኣምላኽና እንታይ እዩ? ኣምላኽ ፍቕሪ ማለት እዩ። ንሕና ድማ ነቲ እነምልኾ ኣምላኽ ኢና እንመስል ማለት እዩ። እግዚኣብሔር ይባረኽ። ስለዚ ጎይታና የሱስ ክርስቶስ ኣብ ምዕራፍ 13 ናይ ወንጌል ዮሃንስ ተኸድና ክላበዎም ከሎ፣ ምዕራፍ 13 ንእግረ መገድና፣ ምዕራፍ 14 ከምኡ ምዕራፍ 16 ኣብ ሓንቲ ህሞት ኣብ መወዳእታ ጎይታ የሱስ ንደቂ መዛሙርቱ ተዛረበን ዘረባ እዩ ማለት እዩ። ኣብ ሰለስተ ምዕራፋት ድማ ስለ ፍቕሪ ኣመልኪቱ፣ ስለቲ መወዳእታ ክፈላለዩ እንከሎ ነዛ ፍቕሪ ትብል ቋንቋ ደጋጊሙ ገሊጽዋ ኣሎ ማለት እዩ። ኣምላኽ ይመስገን። ካብኣ ክነንብብ እሞ ናብቲ ሓሳባትና ክንሰግር ኢና። እግዚኣብሔር ይባረኽ። ሃሌሉያ። ከምዚ ኢሎም ጎይታ የሱስ ክርስቶስ ስሙ ዝተመስገነ ይኹን። ካብ ቁጽሪ 34 ጀሚርና ከምዚ ይብል፣ ንሓድሕድኩም ክትፋቐሩ ከምቲ ኣነ ዘፍቀርኩኹም ከምኡ ጌርኩም ከኣ ንሓድሕድኩም ክትፋቐሩ ሓድሽ ትእዛዝ እህበኩም ኣለኹ። ንሓድሕድኩም ፍቕሪ እንተ ኣላትኩም በዚ ደቂ መዛሙርተይ ምዃንኩም ኩሉ ክፈልጥ እዩ ኢሉ ማለት እዩ። እንታይ ግበሩ ኢሉ? ንሓድሕድኩም ክትፋቐሩ ኢሉ። ስለዚ ብሓንሳብ ምንባር ቀሊል ኣይኮነን ሓቀይ? ብሓንሳብ ምንባር ከም ሰንበት ሰንበት ምምልላስ ካብ ስጋ ኣይትረኽቦን ኢኻ። ከምዚ ናይ ስጋ ኣኼባ ስጋ ብባህሪ እንታይ ዝገብር እዩ? ዝፈላለ። ፍረ ስጋ እንታይ እዩ? ፍቕሪ ፍረ ስጋ ኣይኮነን። ፍቕሪ ፍረ ምንታይ እዩ? ፍረ መንፈስ እዩ። ሓደ ክርስትያን ካብ መንፈሱ ኣምላኽ ኢንቨስት ምስ ገበረ ኣብ ሓደ ክርስትያን፣ እቲ ክርስትያን ድማ እታ ቀዳመይቲ ክርስትያን ዝገበራ እንታይ እያ? ንኣሕዋት የፍቅር። ንሕና ኣቱም ኣሕዋተይ ኢሉ፣ ንሕና ካብ ሞት ናብ ህይወት ተሳጊርና ኢና እሞ ንኣሕዋት ኣይንገብሮም ኢና፣ ነፍቅሮም ኢና ኢሉ። ዘፍቅርሲ ካብ ኣምላኽ እዩ። ዘፍቅር ግና ካብ ኣምላኽ፣ ዘየፍቅር ግና ካብ ኣምላኽ ኣይኮነን እንዳበለ መጽሓፍ ቅዱስ ይነግረና ማለት። ስለዚ ጎይታና የሱስ ክርስቶስ ነቶም ደቀ መዛሙርቲ ዝኣከቦም ድንኳን ኣምላኽ ክኾኑ ዝጸውዖም እንታይ ባልዖም? ንሓድሕድኩም እንተተፋቐርኩም ኢልና። በዚ ኸኣ እንታይ ክትኮኑ ኢኹም ኢሉ? ደቂ መዛሙርተይ ምዃንኩም ከኣ ኣብ ኩሎም ኣህዛብ እግዚኣብሔር ይመስገን ኩሎም ከኣ ክፈልጡኹም እዮም ክብሎም ከሎ ንርኢ። እግዚኣብሔር ዝተመስገነን ዝተባረኸን ይኹን። ስለዚ ንሓድሕድካ ምፍቓር ሓደ ካብቲ ጎይታ ዝኣዘዘና ፍቕርኻ እንታይ እዩ? ትእዛዝ እዩ። እንደገና ክውንነት እዩ። እግዚኣብሔር ይመስገን። ሓደ ካብ ኣምላኽ ዝተወልደ ሳይን ወይ ከዓ ምልክት ፍቕሪ ኣምላኽ ከም ዘሎ ወይ ከዓ ካብ ኣምላኽ ከም ዝተወልደ ንፈልጣ እዩ። ነቲ ዝርኢ ሓው እንታይ ይገብሮ እዩ? የፍቅሮ እዩ። እግዚኣብሔር ይመስገን። ስለዚ ኣብ ድንኳን ኣምላኽ ክንነብር ከለና ጎይታ የሱስ ካብቲ ሓደ ንዓና ተዛረበ እንታይ እዩ? ፍቕሪ እዩ። እዛ ፍቕሪ ትበሃል ከዓ ትሰዓብ እያ ማለት እዩ። ኩሉ ግዜ ፍቕሪ ክበሃል ከሎ ኩሉ ግዜ ሃልሃል ክብል ኣለዎ። እግዚኣብሔር ይመስገን። ንሓድሕድኩም ኢሉ ኣብ ቀዳማይ ጴጥሮስ ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል ትብል ፍቕሪ ትሃልኹም እንዳበለ ኣብ ምዕራፍ 4 ናይ ቀዳማይ ጴጥሮስ ቁጥሪ 8 ይዛረብ ማለት እዩ። ስለዚ እግዚኣብሔር ዝተመስገነን ዝተባረኸን ይኹን። እዛ ፍቕሪ እዚኣ ኩሉ ግዜ ክንዕቅባ፣ ኩሉ ግዜ እንድሕር ፍቕሪ ዘይብልና እቲ ናይ ወደ መዝሙር ምዃንና ይፈልየና እዩ ማለት እዩ። ኩሉ ሰብ ብቐዳማይ ሓደ ወድስ ዝኾነ ዘይከውን ስእሊ ኣርእዩኒ ማለት እዩ። ኣነ ኸዓ ኣነ ክርስትያን እየ ከምዚ ተርእየኒ ኣይግባእ፣ ኣነስ ክርስትያን እንደ ኢሉኒ። ሕጂ ኣይተረዲእኒ፣ ብምንታይ ኢኻ ትፈልዮ ንክርስትያን ወደ መዝሙር ምዃኑ ዘይምዃኑ ሓቀይ? እታ ክርስትያን ትብልሲ ጎይታ የሱስ ንኹሎም ምስኡ ዝመላለሱ ደቀ መዛሙርተይ እዩ ዝመት ዝስዕቦም፣ ደቀ መዛሙርተይ፣ ደቀ መዛሙርቲ፣ ደቀ መዛሙርቲ ሲ ፐርሰናል ነገር እዩ። ሰብ ወደ መዝሙር ተኸይኑ ንጎይታ ዝኸውን እዩ ማለት እዩ። ክርስትያን ግን፣ ክርስትያን the same ትርጉም እዩ ዘለዎ። ጎይታ ግን ኣይተቐመሉን። እቶም ሰዓብቱ ክርስትያናት ኣይበሎም፣ እንታይ ደቀ መዛሙርቲ እዩ ዝብሎም ነይሩ ማለት እዩ። ክርስትያን ግን ኣብ መጽሓፍ ቅዱስ ሰለስተ ግዜ ጥራሕ ተጠቒሰን ዘለዋ ማለት እዩ። ሕጂ ክርስትያን ዝተባህሉ እውን ንባዕሎም እንታይ እዮም? ንጎይታ ስለ ዝሰዓቡ፣ እቶም ደቀ መዛሙርቲ ኣብ ኣንጾኪያ ንመጀመርታ ግዜ ክርስትያን ኢሎም፣ እቶም ኣህዛብ እዮም ክርስትያን ኢሎም ሂቦምዋ። ወደ መዝሙር ግን እንታይ እግዚኣብሔር ይባረኽ? ወደ መዝሙር ጎይታ እየ እንዳበለ ዘይከውን። ሎሚ ክርስትያን ካቶሊክ ተኸይድ ክርስትያን ይብለካ። ሓደ ኣብ ድሌቱ ዝገብር ሰብ ከም ድሌቱ እናተመላለሰ ኣም ክርስትያን፣ ዋላ ብናይ ዓለም ሪኮርድ ተኸይድኩም ዝበዝሐ ዝዓበየ ሪሊጅን ክርስትያኒቲ እዮም ዝብሉኻ ማለት እዩ። ግን እዚ ክርስትያን ዝበሃል ኩሉ እንታይ ሕውስዋስ እዩ ማለት እዩ። ሕውስዋስ። ንሕና እውን ቀደም እንታይ ንበሃል ነርና ኢና? ከም ድሌትና እናበርሃልና ክርስትያናት ንበሃል ነርና ኢና፣ ናይ ኣቦታትና ስለ ዝወሰድና ማለት እዩ። ነገር ግን ናይ ብሓቂ ክርስትያን ነርና ዲና? ስምና ሃይማኖትና ክርስትያን እምበር ህይወትና እንታይ ነይሩ? ዓለም እዩ ነይሩ፣ ሓቀይ? ኩልና ኣብ ጸልማትን ድነሞትን ንመላለስ ዝነበርና፣ ህልም ዝበልና፣ ካብ ኣምላኽ ርሑቓት፣ ተስፋ ዘይነበረና፣ ኣጋይሽ መጻእተኛታት ኢና ነርና ማለት እዩ። ንጎይታ ምስ ተቐበልና ግን እንታይ ኮይንና? ደቀ መዛሙርቲ ኮይንና። ንኣምላኽ ፈሊጥናዮ፣ ህይወትና ድማ እንታይ ኮይኑ ማለት እዩ? ፍልይ ዝበለ ኮይኑ፣ ሓቀይ? ካብቶም ቀደም ገዛውትና መተዓቢትና ክርኢ ከሎሲ ተቐይርካ፣ ተቐይርኪ፣ ፍልይ ዝበለ ኾንካ ይብሉኻ ማለት እዩ። ዋይ እንተኢልና ንጎይታ ስለ ዝፈለጥናዮ፣ ንጎይታ ክንስዕብ ስለ ዝጀመርና ኢና። ስለዚ ንጎይታ ክትስዕብ ከለኻ ጎይታ እንታይ ኢሉ? ደቀ መዛሙርተይ ምዃንኩም ዝበለ ቃል እንታይ እያ ትገብረካ ማለት እዩ? ካብ ኩሉ ዩኒክ እያ ትገብረካ፣ ፍልይ ተብለካ እያ። እግዚኣብሔር ይመስገን። ኣሜን። ወደ መዝሙር እንዳበልካ ክትዕምፅ ኣይትኽእልን ኢኻ። ክርስትያን እናበለ ሰብ ከም ድሌቱ ክገብር ክኣቱ ክወፅእ ይኽእል እዩ። ኣይግባእን እዩ፣ ግን በቲ ናቱ ርድኢት ሲ it's okay ዓይነት ዝብል ኣለዎ ማለት እዩ። ወደ መዝሙር ግን ቃል ኣምላኽ ዝፈልጥ እዩ። ወደ መዝሙር ግን መስቀሉ ኣብ ፀፅባሕ ኣልዒሉ ንጎይታ ዝስዕብ እዩ። ወደ መዝሙር ግን ንኣሕዋት ዘፍቅር እዩ። እግዚኣብሔር ይመስገን። ኣሜን። ስለዚ ክርስትያናት ኢና። ክርስትያናት ግን ናይ ኩሉ ሰብ መፀዋዕታ እዩ ማለት እዩ። ናይ ኩሉ ሰብ ዝኣመነስ ክርስትያን ይብለካ። ኣም ክርስትያን፣ ኣም ክርስትያን። ግን ካብኡ ፍልይ ዘብለና እንታይ ኢልካ? ደቀ መዛሙርቲ ጎይታ ኢና። ጎይታ የሱስ ነቶም ኩሎም ብስሙ ዝኣመኑ ዘበለ ደቀ መዛሙርቲ ክኾኑ ዝኣዘዝኩኹም ኩሉ ክሕሉ እንዳምሃርኩም ብስም ኣቦን ወዲ መንፈስ ኣይጎደሎ ኣጠምቆም። ስለዚ ዝኣመነ ዘበለ እንታይ እዩ? ጎይታ ክስዕብ ዝጀመረ እንታይ ይበሃል? ወደ መዝሙር ይበሃል ማለት እዩ። ኣምላኽ ይመስገን። ስለዚ እዞም ደቀ መዛሙርቲ ካብ ኩሎም ኣህዛብ ፍልይ ዘብሎም መንነት ነይሮም። ዓለም ንሓድሕድካ ምፍቃር ኣይትምህርን እያ። ዓለም ብዛዕባ ረብሓ እዩ። እንጀራ ክትበልዕ ብሓንሳብ ትነብር ማለት እዩ። ዋላ ሃገር ኣላትና ገለ ክበሃል ከሎ እቲ ሃገር ቀንዲ ትርጉማ እንታይ እያ? ንሓድሕድካ ምፍቃር፣ ሓድነት ገለ ዩዝለስ፣ ዋላ ሓንቲ ትርጉም የብሉን። እዚ ጥራይ ናይ ሓባር ረብሓ ኣለካ፣ እንጀራ ዝበሃል፣ ሃብቲ ዝበሃል፣ ስራሕ ዝበሃል ብኡ ኢኻ ትነብር ማለት እዩ። እዚ ንሓድሕድካ ተፋቐር ዝብል ሕግን ትእዛዝን ግን ናይ ጎይታና የሱስ ቋንቋ እዩ ማለት እዩ። ምኽንያቱ ንሓደ ዓለማዊ ንሓድሕድካ ተፋቐር ኢልካዮ፣ ንምንታይ ክገብረሉ እዩ ምኽፋቐር? ኣብ መጽሓፍ ቅዱስ ዘሎ ቋንቋ ንሓድሕድካ ተፋቐር ግን ባህሪ ናይ ጎይታ የሱስ ስለ ዝኾነ እዩ። እግዚኣብሔር ይመስገን። የሱስ እንታይ እዩ? ፍቕሪ። ኣምላኽ እንታይ እዩ? ፍቕሪ። ስለዚ ነዚ ኣምላኽ እዚ ወይ ከዓ ነዚ ጎይታ የሱስ ክትስዕብ ከለኻ ናይ ግድን ናይ ፍቕሪ ባህሪ ከዓ ኣለካ ማለት እዩ። ኣምላኽ ይመስገን። ሃሌሉያ። ኣብ ኤፌሶን እንታይ ይብለና? ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋእትን ገይሩ ንኣምላኽ ንምዑዝ ጨና በጃ ዘሕለፈና ከምኡ ብፍቕሪ እንታይ ግበሩ ኢሉ? ተመላለሱ ይብለና ኣብ ኤፌሶን ምዕራፍ 5 ቁጽሪ 2 ማለት እዩ። እንታይ ግበሩ ኢሉ? ብፍቕሪ ተመላለሱ። እዚ ብፍቕሪ ምምልላስ ክብል ከሎ ኣብ ህይወትና ብዙሕ ግዜ ካብ ፍቕሪ እንድሕር ጎዲልካ ካብ ኩሉ ኢኻ ትጎድል። ኣብ ፍቕሪ ተሃሊኻ ከዓ ከምቲ ኣምላኽ ዝደልየካ ኣለኻ ማለት እዩ። ናይ ሓድሽ ኪዳን ትእዛዝ፣ መደምደምታ ትእዛዝ፣ ማእሰር ኩሉ ፍጻሜ ትእዛዝ ዝብላ እንታይ እያ? ፍቕሪ እያ ማለት እዩ። ህይወትካ እንድሕር ኣብቲ መንፈሳዊ ነገር ከምቲ ዝግባእ ሃሊኻን ኣየለኻን ትፈልጣ እያ፣ ንኣሕዋት ተፍቅር ድያ ማለት እዩ። ኣምላኽ ይመስገን። ኩሉ ግዜ እዛ ፍቕሪ ትብል ዘላ ቅድም ንኣምላኽ ፍቕሪ፣ ብፍላይ እዛ ኣብ ቀዳማይ ዮሃንስ ክንሪኦ ከለና ኣምላኽ ፍቕሪ ምዃኑ ይገልጸልና። ንኣምላኽ ዘፍቅር ከዓ ነቲ ዝርኢ ሓው የፍቅር ማለት እዩ። ነቲ ዝርኢ ሓው ዘየፍቅር ግን ንኣምላኽ የፍቅሮ እንተመታይ ይበል ሓሳዊ። ስለዚ እቲ ንኣምላኽ ዘፍቅር ነቲ ዝርኢ ሓው፣ ነቲ ምስኡ ዝማዕ ሓው ድማ እንታይ ገብሮ እዩ? የፍቅሮ እዩ። ስለዚ ንኣምላኽ ዘለካ ፍቕርን ንኣሕዋት ዘለካ ፍቕርን ዝልካዕ ብምንታይ እዩ? ብምምልላስካ እዩ ማለት እዩ። ሎሚ እንድሕር ብዙሕ ግዜ ኣብ ዓለም፣ ኣብ 24 ናይ ማቴዎስ ዓመፃ ስለ ዝበዝሐ ሲ ፍቕሪ ብዙሓት ክትገብር እያ ኢሉ ክትዝሕል እያ ኢሉ። ኣብ መወዳእታ ዘመን ሲ እንታይ ክትገብር እያ ፍቕሪ? ፍቕሪ ብዙሓት ክትቅንስ እያ፣ ክትዝሕል እያ። እግዚኣብሔር ይመስገን። እቲ ዘመን እንታይ እዩ ዝገብረካ? እታ ዓመፃ ዝብል ኣብ ካልእ ቋንቋ ሓጢኣት እዩ ዝብሎ ማለት እዩ። ሓጢኣት ዓመፃ እንድዩ። ዓመፃ ከዓ ሕጊ ምፍራስ እዩ ማለት እዩ። ሕጂ ኣብዚ ዘመን እዚ፣ ኣብቲ መወዳእታ ዘመን ምልክት እዩ፣ ኣሕሊፍካ ንሓድሕድካ ምውሃብ፣ ምጭኽኻን፣ ብዓሌት፣ ብሃይማኖት፣ ብፖለቲካ ምቅትታል እንታይ እዩ እዚ? ዋሕዲ ፍቕሪ እዩ ማለት እዩ። ካብ ፍቕሪ እንድሕር ጎዲሉ ሰብ ኣብቲ መወዳእታ ዘመን እንታይ እዩ ዝኸውን? ንሓዋቱ፣ ነብኡ፣ ነዲኡ፣ ኮታስ ጨካን እዩ ዝኸውን። ጨካናት፣ ጨካናት፣ ፍቕሪ ዘይብሎም፣ ፍቕሪ ስድራ ቤቶም ዘይብሎም፣ ፍቕሪ ኣምላኽ ዘይብሎም፣ ፍቕሪ ኣሕዋቶም ዘይብሎም ወለዶ ኣብ ካልኣይ ጢሞቴዎስ ምዕራፍ 3 ኣብቲ ሕሱም ወለዶ ክትስእ ምዃኑ ክዛረብ ከሎ ሓደ ካብቲ ባህርያት እዩ ፍቕሪ ዘይብሎም ማለት እዩ። ጨካናት ዝኾኑ። እቶም ክርስትያናት ግን እግዚኣብሔር ይባረኽ። ዋላ እዚ ዘመን እዚ ይኽፋእ ብፍቕሪ እዮም ዝነብሩ። ኣሜን። ብዛዕባ ክርስትያን ኣይኮነን ጎይታ የሱስ ፍቕሪ ብዙሓት ክዝሕል ዘሎ። ክርስትያን ፍቕሩ ኣይዝሕልን። ኣሜን። ኩሉ ግዜ ሃልሃል ትብል። ኣብቲ ሓጢኣት ዝበዝሖ ኣብኡ እንታይ ትገብር? ፍቕሪ እንታይ ትገብር? ሃልሃል ትብል እያ። ኣምላኽ ይመስገን። ኣሜን። ብዙሓት ፍቕሪ ዘይከርእዩ ከሎ ንሓድሕዶም፣ እቶም ደቂ ኣምላኽ ግን ፍቕሪ ሸር ይገብሩ እዮም፣ የካፍሉ እዮም። ምኽንያቱ ኣብ ውሽጦም ዘይነጽፍ ሩባታት ማይ ህይወት ኣለዎም። ንሓድሕድካ ምፍቓር ኢሉ ኣብ ካልኣይ ካብ ቀዳማይ ተሰሎንቄ መሰለኒ፣ ንሓድሕድኩም ምፍቓር ግና ካብ ኣምላኽ ተማሂርኩም ኢኹም እሞ ብዛዕባ ንሓድሕድኩም ምፍቓርሲ ኣይ ወላ ሓንቲ ይብለኩም ኢሉ። ግናኸ እዚ እውን ነቶም ኣብ መቄዶንያ ዘለዉ ኣሕዋት ትገብሩ ኣለኹም። ግናኸ እቲ ዘለኩም እንዳወሰኸ ክኸይድ ኢሎም። እግዚኣብሔር ይመስገን። ንሓድሕዶም ምፍቓር ካብ መን ተማሂሮሞ? ካብ ኣምላኽ። ወዶ መዝሙር ጎይታ እምበኣር ንሓድሕዱ ምፍቓር ካብ መን ዝምሃር? ካብ ጎይታ። ጎይታና የሱስ ክርስቶስ ኣብ ምዕራፍ 15 ብዛዕባ ፍቕሪ ክዛረብ ከሎ ከምዚ ኢሉ፣ ካብ ቁጽሪ 11 ጀሚሩ፣ ሓጎሰይ ኣባኻትኩም ምእንቲ ክጸንዕ፣ ሓጎስኩም እውን ክፍጸምሲ እዚ ነገርኩኹም። ከምቲ ኣነ ዘፍቀርኩኹም ንሓድሕድኩም ክትፋቐሩ ትእዛዘይ እዚ እዩ። ሰብ ንህይወቱ ኣብ ክንዲ ኣዕሩኹ በጃ ዘሕልፍ ካብዚ ዝዓቢ ፍቕሪ የልቦን ኢሉ። ኣምላኽ ይመስገን። ክርስቶስ ገና ሓጥኣን ከለና፣ ገና ዓመጽቲ ከለና እንታይ ጌርና እዩ? ህይወቱ ኣብ ክንዲ ብዙሓት ሂብዋ እዩ፣ በጃ ሂብዋ እዩ። ስለዚ ፍቕሪ ብስብከት ኣይኮነን፣ ጎይታ ከምዚ ተዛሪቡ ኣይኮነን ገሊጽዋ። እንታይ ደኣ? ህይወቱ ሂቡ እዩ ፍቕሪ ሰቢኹ። ኣሜን። ኣብ ክንዲ ጸላእቱ ዝሞት መን ኣሎ? ኣብ ክንዲ ቀተልቱ፣ ኣብ ክንዲ ጥፍ ዝብልሉ፣ ኣብ ክንዲ ዝረግምዎ፣ ኣብ ክንዲ ዓመጽቲ፣ ኣብ ክንዲ ሓጢኣተኛ ዝሞት መን ኣሎ? ሰብ ምናልባት ነቲ ዘፍቅሮ ነገር ይሞተሉ እዩ። ንዝጸልኦ ነገር ግን እዚስ ኔቸር ኣይኮነን፣ ባህርያዊ ኣይኮነን ማለት እዩ። ምናልባት ሰብ ክመውት ተኸይኑ ኣብ ክንዲ ዘፍቅሮ ምናልባት ክመውት ይኽእል ይብለና ምዕራፍ 5 ናይ ሮሜ ማለት እዩ። ኣብ ክንዲ ጸላእቱ ንሕና ገና ሓጥኣን ከለና ግን ኣምላኽ ፍቕሪ እዩ፣ እግዚኣብሔር ይመስገን። ስለዚ ጎይታና የሱስ ንፍቕሪ ዴሞንስትሬት ገብራ ከሎ ብምንታይ እዩ? ብመስቀል። ነዚ ኩሉ ሰቢኽዎ ንፍቕሪ ከም ጎይታ የሱስ ገይሩ ዝሰበኻ የለን። ዋላ ኣብ ሂስትሪ ተኸይድኩም ኣብ ዝኾነ ብዛዕባ ፍቕሪ ክበሃል ከሎ ሰብ ናብ ጎይታ የሱስ ዝመጽእ ማለት እዩ። ንጎይታ የሱስ ዋላ እቶም ዝጸልእዎ ኤቲስ ኣንቢቦም ፍቕሪ ምዃኑ ጽቡቕ ሰብ ከም ዝነበረ እዮም ዝምስክርሉ። ወላ ሓደ ሰብ ክሓምዮ ዝኽእል የልቦን። እግዚኣብሔር ዝሕመ ህይወት ወላ ሓንቲ ናቲንግ ካን ንጎይታ የሱስ ወላ ሓንቲ ኣበሳ ኣይትረኽበሉን ኢኻ ማለት እዩ። ኩሉ እንታይ እሱ ፍቕሪ እግዚኣብሔር ይባረኽ። ንፍቕሪ ድማ ብስብከት ዘይኮነ ብምንታይ ከኣ ርኢና እዩ? ህይወቱ ኣብ መስቀል ብምሕላፍ እንታይ ጌርና እዩ? ከም ዘፍቀረና ከኣ ኣረጋጊጽልና እዩ። እግዚኣብሔር ይባረኽ። ስለዚ ኢና ንሕና ንጎይታ የሱስ ኣዚና ኣዚና እንታይ ንገብሮ? ነፍቅሮ። ብርቱዕ ፍቕሪ ነፍቅሮ። ዋይ ተልና ቀዲሙ ኣፍቂርና እዩ። ንሕና ንኣምላኽ ነፍቅሮ የልና። ቅድም እንታይ ጌርና እዩ ግን ኣምላኽ ኣፍቂርና። ስለ ዘፍቀርና እንታይ ንገብሮ ኢና? ነፍቅሮ ኢና። ናትና እንታይ እዩ? ምላሽ እዩ። እግዚኣብሔር ይመስገን። ምንጪ መን እዩ? እግዚኣብሔር እዩ። ናትና ግን ምላሽ እግዚኣብሔር ይመስገን። ስለ ዘፍቀረና እንታይ ንገብሮ ኢና? ነፍቅሮ ኢና ይብል እግዚኣብሔር ይመስገን። ስለዚ ኣብ ንሓድሕድና ሃልሃል ትብል ፍቕሪ ሒዝና ምስ ኣምላኽ ምስ ኣሕዋት ብፍቕሪ ክንመላለስ። ፍቕሪ ክበሃል ከሎ ኣነ ንኣምላኽ የፍቅሮ ኢልካ እንድሕር ንሓውኻ ዘይተፍቅር ኮንካ መጽሓፍ ቅዱስ ሓሶት እዩ ዝብላ እዚኣ ማለት እዩ። ንኣምላኽ ዘለዎ ፍቕሪ ንኣሕዋትካ እንታይ ይገብር እዩ? ፍቕሪ የፍቅር እዩ። እግዚኣብሔር ይመስገን። ስለዚ እንታይ ኢልዋ ኸዓ ኣብዚ ናይ ምዕራፍ 4 ፍቕሪ ብዙሕ ሓጢኣት ትኸድን እያ። እንታይ ትገብር እያ? ትኸድን እያ። ጎይታ የሱስ ንዓና ከፍቅረና ከሎሲ ሰናያት ስለ ዝኾንና ድሓን ዝኾነ ባህርያት ስለ ዝነበረና ድዩ? ኣይኮነን ምሽ? ኣምላኽ ዘፍቅረና እንታይ ገይሩ? ሓጢኣትና ሸፊኑ ይፍቂርና። እግዚኣብሔር ይመስገን። ኣምላኽ ንዓና ዘፍቀረና ፍቕሪ ሲ ኣበሳና ሓጢኣትና ኩሉ እንታይ ገይሩ እዩ? ሸፊኑ ምሕረት ገይሩ ይቕረ ኢሉ እዩ ኣፍቂርና ማለት እዩ። ንሕና ድማ ንኣሕዋት ክነፍቅሮም ክንብል ከለና ኣሕዋትና ምናልባት ዘጉህ ባህሪ ክህልዎም ይኽእል እዩ። ዝቐይም፣ ዝኾነ ተጓዳኢ ዝኾነ፣ እሾኽ ዝኾነ ባህሪ ክህልዎም ይኽእል እዩ ማለት እዩ። ነገር ግን እግዚኣብሔር ይባረኽ። ፍቕሪ እንታይ እያ ትገብር? ነቲ ኔጌቲቭ ነገር ሕልፍ ኢላ እያ ተፍቅር። እግዚኣብሔር ይመስገን። ኣሜን። ፍቕሪ ብዙሕ ሓጢኣት ትኸድን እያ እሞ ቅድሚ ኩሉ ኣብ ንሓድሕድኩም ሃልሃል ብትብል ፍቕሪ ይሃለኩም። ፍቕሪ ተሃልዩ እንታይ እዩ ዝገብሮ ግን? እግዚኣብሔር ይባረኽ። ከምቲ ኣምላኽ ንኣዳም እንታይ ገይሮ? ብደበሎ ገይሩ ከዲንዎ። ኣምላኽ ይመስገን። ኣሜን። ንሕና ድማ ንኣሕዋትና ብፍቕሪ ጌርና ሸፊንና ኢና ንፋቐር ማለት እዩ። ኣምላኽ ዝተመስገነ ይኹን። ስለዚ ኣብ ቀዳማይ፣ ሶሪ፣ ኣብ ተሰሎንቄ ኣብ ልዕሊ እዚ ኩሉ ኢሉ ፍቕሪ፣ ምሕረት፣ ንሓድሕድኩም ለዋሃት ልቢ፣ ይቕረ ዝብል ልቢ ሃለወኩም ምስ በለ፣ ኣብ ልዕሊ እዚ ኩሉ እታ ፋይናል ሲ ፍቕሪ ማእሰር ፍጻሜ እያ እሞ ልበስዋ ክብለና ከሎ ኣብ ምዕራፍ 3 ቁጽሪ 14 ንርኢ። እንታይ እያ ፍቕሪ? ማእሰር ኩሉ እንታይ እያ? ፍጻሜ ማለት እዩ። ኩሉ ትገብሮ ዘበለ ብፍቕሪ ምስ ትገብሮ ኣብ መወዳእታ ከዓ ምስ ትፋቐር ኣሲርካዮ ኣለኻ ነቲ ዝገበርካዮ ማለት እዩ። ድሕር ኩሉ ጽቡቕ ግብሪ እንዳሃለወካ ድሕር ማእሰር ፍቕሪ ዘይብልካ ግን ትርጉም ኣልቦ እዩ ዝኸውን ዘሎ ማለት እዩ። ንኣብነት ኣብ ምዕራፍ 13 ናይ ቀዳማይ ቆሮንቶስ ኩልና ከም ንፈልጦ ሲ ኣኽራን ዘግዕዝ እምነት ሃለወኒ፣ ንድኻታት ብዙሕ ሃብኩ፣ ስጋይ እውን ንምንዳድ ሓዊ ሓሊፈ ተሂበ፣ ፍቕሪ ካብ ዘይትህልወኒ እንታይ እዩ? ከንቲ። ማእሰር ፍጻሜ እንተዘይብሉ ፍቕሪ እንታይ እዩ? ፍቕሪ ሲ ከምዚ መሸማዕ ሙሉእ ምልእ ኣቢልካስ መእሰሪ እያ እታ ፍቕሪ ማለት እዩ። ብዙሕ ጽቡቕ ግብሪ ኣብ መሸማዕ ኣቲኻ እንድሕር ዘይኣሲርካዮ ግን ፍቕሪ ዘይብልካ ከዓ ክድፋእ እዩ፣ ከንቲ እዩ፣ ትርጉም የብሉን ማለት እዩ። ስለዚ ብዘይ ፍቕሪ ዝግበር ኩሉ እንታይ እዩ? ናይ ከንትነት ከንቲ እዩ። ስለዚ ኣምላኽ ኣብ ማሕበር ኩሉ ግዜ ክንፋቐር እዩ ዘድልየና። ስለዚ ኣብ ንሓድሕድና ንፍቕሪ ክነስተብል ይግባኣና። ኣሜን። መጽሓፍ ቅዱስ ክዛረብ ከሎ ሲ ኣብ ምዕራፍ 10 ናይ፣ ሶሪ፣ እግዚኣብሔር ይመስገን። ኣብ ምዕራፍ 10 ናይ ዕብራውያን ፍቕሪ ሕውነት ትጽናዕ ምስ በለሲ ኣብ ንሓድሕድና ከዓ ክነስተብል ከም ዘለና ተዛሪብና ኣለዉ። ኣብ ቁጽሪ 22 ንፍቕርን ንሰናይ ግብርን ንምንቕቓሕን ኣብ ንሓድሕድና እንታይ ንግበር ኢሉ? ነስተብህል። እዚ ከዓ እታ መዓልቲ እያ ትቐርብ ከም ዘላ ጸቢቕኩም ትሪኡ ኣለኹም እሞ ንሓድሕድና ንመዓዓድ እምበር ገሊኣቶም ልማድ ከም ዝገበርዎ ኣኼባና ኣይንሕደግ። እንታይ ግን ንግበር ኢሉ? ንፍቕርን ንሰናይ ግብርን ኣብ ንሓድሕድና እንታይ ንገብር ኢሉ? ነስተብህል። ኣብ ማእኸልና ሰናይ ግብሪ ከይጎድል፣ ፍቕሪ ከይጎድል እንታይ ንግበሮ ኢሉ? ነስተውዕሎ፣ ነስተብህሎ። ምኽንያቱ ሓደ እንታይ ኮይና ፍቕሪ ክጎድል ንሪኦ ኢና ኣብ ህይወትና። ዋላ ንኣሕዋትና ንኣምላኽ ዘለዎም ፍቕሪ ንዕቅኖ ኢና። ጎይታና የሱስ ክርስቶስ ሲ ንሰብ ይዕቅኖ እዩ፣ ሓቀይ? ንጴጥሮስ ኢልዎ፣ ስምዖን ወዲ ዮና ተፍቅረኒ ዲኻ? ሓቀይ? ተፍቅረኒ ዲኻ ምስ በሎ ሲ ኣባጊዕ ኣብልዕ፣ ዕያውተ ኣብልዕ፣ ሓሉ እንዳበለ ይዛረቦ። መኣስ እታ ቀዳመይቲ ሪኳየርመንት እንታይ እያ ግን? ተፍቅረኒ ዲኻ? ስለዚ ኩሉ ኣገልግሎት ምንጩ ካብ ምንታይ ክፍልፍል ኣለዎ ማለት እዩ? ፍቕሪ ኣምላኽ ደሪኽና፣ ፍቕሪ ክርስቶስ ደሪኽና እንዳበለ ሰብ ካብ ፍቕሪ ዝምንጨወ ኣገልግሎት እዩ ዝደሊ ማለት እዩ። ንኣብነት ናብ ማሕበር ኤፌሶን ክጽሕፍ ከሎ ጎይታ የሱስ ክርስቶስ ኢልዎ፣ ግብርኻን ጻዕርኻን ትዕግስትኻን ነቶም እኩያት ሰባት ክትጸሮም ከም ዘይከኣልካን ነቶም ሃዋርያት ኢና ዝብሉ ከም ዘይኮኑ ተዓጊስካዮም ሓሰውቲ ኮይኖም ከም ዝረኸብካዮም እፈልጥ ኣለኹ። ትዕግስትኻ ኣለካ፣ ስለ ስመይ ኢልካ እውን ተጻወርካ ኣይሰልክኻን። ግናኸ ነታ ቀዳመይቲ ፍቕሪ ሓዲግካያ ኣለኻ፣ እዚ ረኺበልካ ኣለኹ። ኩሉ እኮ ኣለዎ። ጽቡቕ ኣገልግሎቱ ሙሉእ እዩ። ወላ ሓንቲ ጎደሎ የብሉ። ትዕግስቲ ኣለዎ። ነቶም እኩያት ሰባት ኣይጻወሮምን እዩ። ነቶም ሓሰውቲ ሰባት ኣይጻወሮምን እዩ። ወላ ሓንቲ ኔጋቲቭ ምህሮ ኤልዛቤል ኮነ ምህሮ ኒቆላውያን ከምቶም ንኻልኦት ዘለዎም የብሉን። ብኹሉስ ሙሉእ እዩ ማለት እዩ። እታ ሓንቲ ግን እንታይ ትጎድል ኣላ ግን? እታ ቀዳመይቲ ፍቕሪ ንኣምላኽ ዘላቶ ፍቕሪ፣ እታ በኹሪ ማለት እዩ። እግዚኣብሔር ይመስገን። ንእስራኤል ክዛረባ ከሎ ምዕራፍ 2 ናይ ኤርምያስ ሲ፣ ጎርዞ ከለኺ፣ መርዓት ከለኺ ከመይ ከም ዘፍቀርክኒ ዘክሪ ኢልዋ። ጎርዞ ዶ ንምቕናታ ትርስዓ እያ፣ ህዝበይ ግና ቁጽሪ ዘይብሉ መዓልታት ኣይግበረኒ ረስዓኒ ኢሉ። እስራኤል ንኣምላኽ ብዙሕ ፍቕሪ ነይሮም እዩ። ድሓር ግን ናብ ጉዕዞ እንታይ ኮይኖም? እንዳተቐነሰ እንዳተቐነሰ ከዓ ኣብ መወዳእታ ንኣምላኽ ሓዲጎም ጣዖታት ኣምሊኾም እዮም ማለት እዩ። ስለዚ እግዚኣብሔር እንታይ ይደልየና እዩ? ፍቕርና እቲ ቀዳማይ ፈርስት ላቭ ዝበሃል በኹሪ ፍቕርና እግዚኣብሔር ይመስገን ኣብ ልብና ሃልሃል ዝብል ፍቕሪ። እግዚኣብሔር ዝተመስገነን ዝተባረኸን ይኹን። ጎይታ ይባረኽ። ኩሉ ግዜ እታ ኣብ ምሳሌ 17 ድማ ደስ ትብለኒ ጥቕሲ ኣላ፣ እግዚኣብሔር ይመስገን። ፍቕሪ ኢሉ፣ ፍቕሪ ዝደሊ ንበደል ይኽውሎ። እንታይ ዝገብሮ ኢሉ? ንፍቕሪ፣ ፍቕሪ ዝደሊ እንታይ ዝገብሮ ኢሉ? ንበደል እንታይ ይገብሮ ኢሉ? ይኽውሎ። ምሳሌ 17 ቁጽሪ 9። ኩሉ ግዜ ኣብ ውሽጥኹም፣ ኣብ ውሽጥና እንድሕር ፍቕሪ እንደሎ ኮይንና፣ እዘን ጎይታና የሱስ ዝተላበወን ለበዋ ኣብ መወዳእታ ዝኣዘዘና ተሃለ፣ ዝገደፍና ጌታ እንታይ ኢና ንገብር? ንሓውና ክነፍቅሮ ኢና ንጋደል። ንሓድሕድና እንታይ ክንገብሮ ኢና ንጋደል? ንሓድሕድና ክንፋቐር ኢና ንጋደል። እግዚኣብሔር ይመስገን። እንድሕር ዘይግድሰና ኮይኑ፣ ፍቕሪ እንድሕር ኢንተረስት ዘይብልና፣ ኣነ ከፍቅሮ ንሓወይ ግዴታ የብለይን እንተ ኢለ፣ እንታይ ይኾን ኣለኹ ማለት እዩ? ካብታ ናይ ወዶ መዝሙር ባህሪ፣ ካብታ ቀዳመይቲ ፍቕሪ እንታይ ይገብር ኣለኹ? ውርድ። ኣነ ንሓወይ ከፍቅሮ ግዴታ ኣለኒ። ትእዛዝ እዩ። ጎይታ ኢሉኒ እንተ ኢለ ግን፣ ዝገደፍኩ ገዲፈ እንታይ ክገብሮ ኣለኒ? ዋላ እናተዓመፅኩ ከለኹ ከፍቅሮ ኣለኒ። እግዚኣብሔር ይባረክ። ስለዚ ፍቕሪ ዝደሊ እግዚኣብሔር ይመስገን ንበደል እንታይ ይገብሮ እዩ? ይኽውሎ እዩ። እንድሕር ፍቕሪ ዘይደሊ ኾንካ ግን ሪዝን እንዳምጻኻ ንሓውኻ እንዳሓመኻ ምስ ሓውኻ እንዳተባእስካ፣ ምኽንያቱ ኣብ ውሽጥኻ እንታይ የብልካን? ሃረርታ የብልካን፣ ድሌት የብልካን። ሽዑ እንታይ ትገብር ማለት እዩ? ምስ ሓውኻ እንታይ ትገብር? ዋላ ንእሽተይ ነገር ሲ ብንእሽተይ ነገር ክትበኣስ ትጅምር ማለት እዩ። ክንዲ ሕልፍ ትብላ ሲ ከም ምኽንያት ኣምፂኻ ከም ዓብዪ እሹ ትገብራ ማለት እዩ። ሕጂ ፍቕሪ ዝደሊ ግን ኢልና እግዚኣብሔር ይመስገን። ስለዚ ድሌትና ልብና ኩሉ እንታይ ክደሎ? ፍቕሪ። ንሓውኻ ብልብኻ ኣይትፅላኣዮ ኢሉ መፅሓፍ ቅዱስ። ብልብኻ እንታይ ትግበሮ ኢሉ? ኣይትፅላኣዮ። ንብፃይካስ ከም ነብስኻ ደኣ እንታይ ግበሮ ኢሉ? ፍተዎ እንዳበለ ኣብ ምዕራፍ 19 ናይ ዘሌዋውያን ይዛረብ። ንብፃይካ እንታይ ግበሮ ኢሉ? ከም ርእስኻ ፍተዎ። ከምታ ንገዛእ ርእስኻ ሕማቕ ክረኽበካ ዘይደሊ፣ ክፉእ ክረኽበካ ዘይደሊ፣ ናቲንግ ናብ ርእስኻ ዓመፃ ከም ዘይትምነየላ ንሓውኻ ድማ ከምኣ ትምነ ኢሉ። እምበኣር እቲ ሓቀኛ ፍቕሪ እንታይ እያ? ከምታ ንዓኻ ንብፃይካ። እግዚኣብሔር ዝተመስገነ ይኹን። ኣምላኽ ይመስገን። ኣሜን። ስለዚ ጎይታ ክንፋቐር ከለና ንፍቕሪ ብዙሕ ዋጋ ክንህብ ኣለና። እግዚኣብሔር ይመስገን። ንፍቕሪ እንታይ ክንህብ ኣለና? ብዙሕ ዋጋ ክንህብ ኣለና። ፍቕሪ እንድሕር ጎዲልና ኣብ ዓብዪ ውድቀት ኢና ዘለና። ኣሜን። ፍቕሪ እንድሕር ዘይብልካ ኣብ ዓብዪ ውድቀት ኢኻ ዘለኻ። ስለዚ ኢሉ ነቲ ቀዳማይ ግብሪ ግበሮ፣ ተነሳሕ፣ ወዲቕካ ከም ዘለኻ ዘክር ኢልዎ ንኤፌሶን ማለት እዩ። ስለዚ እቲ ፍቕሪ ዝደሊ፣ ቀዳመይቲ ፍቕሪ ዝደሊ እግዚኣብሔር ይመስገን፣ ዝገደፍካ ገዲፍካ፣ ዝኸፈልካ ከፊልካ ንኣሕዋትካ ኣፍቅሮም። ኣሜን። ብዝኾነ ምኽንያት ሲ ኩሉ ዓይነት ንገብሮ ግብሪ ኣብ ቀዳማይ ቆሮንቶስ ምዕራፍ 14 መስለኒ፣ ኩሉ ትገብሮ ግብሪ ብፍቕሪ ግበሮ ኢልና። ብምንታይ ግበሮ? ምእንቲ ፍቕሪ ኢልና ሲ ብዙሕ ዋጋ ክንከፍል ይግባኣና እዩ። ከምዚ ቺፕ ላቭ ክህልወና ኣይንጸበ። ከምዚ ሚቹዋል ኢንተረስት ዝበሃል ምሻ ኣሎ። እዚኣ እንተገይርለይ እዚኣ ክገብረሉ እየ። እንካን ሃባን ዓይነት ከምኡ ዝበሃል ኣብ ክርስትና የለን። ኣሜን። ኣብ ክርስትና ኢንቨስት ጥራሕ ኢኻ ትገብር ከይተጸበኻ። ንጎይታ የሱስ ሲ ንሱ እንታይ እዩ ገይሩልና? ህይወቱ ሂቡ ይፍቂርና፣ ዋጋ ከፊሉ ይፍቂርና። ሓቀይ ስኢሉ ብጥርሑ ኣይኮነን ኣፍቂርና፣ ወይ ከዓ ብዘረባ ኣይኮነን ኣፍቂርና። እንታይ ደኣ ብህይወት እንታይ ገይሩ እዩ? ህይወቱ ከፊሉ እዩ። እግዚኣብሔር ይመስገን። እቶም ደቂ መዛሙርቲ እንታይ ገይሩሎም እዩ? ሰብ ኣብ ክንዲ ኣዕሩኽቲ ህይወቱ ካብ ዝህብ ካብ ዝዓቢ ፍቕሪ የልቦን ኢሉ። ገና ሓጥኣን ከለና፣ ገና ዓመፅቲ ከለና ህይወት ሂቡ እንታይ ገይርና እዩ? ኣፍቂርና እዩ። ንሕና ድማ ንኣሕዋትና ኣብ ክንዲ ኣሕዋትና ድማ ህይወትና ክነሕልፍ ይግባኣና ኢሉ መፅሓፍ ቅዱስ። ሓቀይ ኣብ ቀዳማይ ዮሃንስ። ስለዚ ፍቕሪ ክበሃል ከሎ ዋጋ ዘኽፍል ፍቕሪ ክህልወና፣ ዋጋ ከፊልና ክንፋቐር፣ ዋጋ ከፊልና ንኣሕዋትና ክንጥምት ይግባኣና እዩ። ኣምላኽ ይመስገን። ስለዚ ደጋጊሙ እዛ ጥቕሲ እዚኣ ካብ ምዕራፍ 10 ናይ ምሳሌ ከዓ ጽልኢ ቆየቓ የልዕል፣ ፍቕሪ ግና ንኹሉ ኣበሳ እንታይ ትገብሮ ኢሉ? ትኸውሎ። ኣብቲ ሓደ ፍቕሪ ዝደሊ ንበደል ይኽውሎ ኢሉ፣ ኣብዚ ከዓ ፍቕሪ ከዓ ንኹሉ ኣበሳ እንታይ ትገብር? ትኽውሎ። ጽልኢ ግን እንታይ ኢሉ? ቆየቓ። እንድሕር ጽልኢ ሃልይዎ ሰብ ዝኾነት ኣርእስቲ መቋየቂ እዩ ዝገብራ ማለት እዩ። ዋላ ተኣኪብካ ማኣዲ እናበላዕካ ከለኻ መካትዒ ኣርእስቲ የምፅእ፣ ዘባእስ ኣርእስቲ። ዋይ ኣብ ጽልኢ ዝነብር ሰብ ከምኡ እዩ ዝገብር። ዝኾነት ኣርእስቲ እንታይ ገብራ? ጠዊ ጠዋዊ የቋይቆካ፣ የባእሰካ፣ የተፋንነካ። ዋይ ጽልኢ ኣለዎ። ጽልኢ ዝደሊ እንታይ ይገብር ኢሉ? ቆየቓ የልዕል። ፍቕሪ ኸ? እግዚኣብሔር ይመስገን። ዋላ ክዛረብ ኮልና ሓውኻ እናተጋገየ እናረኣኻዮ፣ ዋላ ኣብ ግብሩ ኣብ ቃላቱ እናረኣኻ ምሕረት እናገበርካ ንሱ ንኽልወጥ እንዳፍቀርካ እግዚኣብሔር ይመስገን። ኣሜን። ጎይታ ንሕና ዓመፅቲ ከለና ሓጥኣን ከለና ብምንታይ ለዊጥና? ብፍቕሪ። ንሕና ድማ ንኣሕዋትና ብዙሕ ጎደሎ እናረኣናሎም እኳ እንታይ ክንገብሮ ንኽእል ኢና? ብፍቕሪ ክንስዕሮም ንኽእል ኢና። እግዚኣብሔር ይመስገን። ኣሜን። ብፍቕሪ፣ ፍቕሪ ይልውጥ እዩ። ፍቕሪ እንታይ ይገብረካ እዩ? ይጸልወካ እዩ፣ ይልውጥ እዩ፣ ዋጋ ከዓ የኸፍል እዩ። እግዚኣብሔር ዝተመስገነ ይኹን። ስለዚ ኣብ ቀዳማይ ጢሞቴዎስ ምዕራፍ 1 ድማ ቁፅሪ 5 እታ መደምደምታ ትእዛዝ ግና ፍቕሪ ካብ ንጹህ ልብና፣ ካብ ሰናይ ሕልና፣ ካብ ልግሚ ዘይብላ እምነት ኢላ። ካብ ንጹህ ልቢ፣ ካብ ሰናይ ሕልና፣ ካብ ልግሚ ዘይብላ እምነት። እግዚኣብሔር ይመስገን። ስለዚ ኣብ ቤተ ክርስቲያን፣ ኣብ ቤት ኣምላኽ፣ ኣብዛ ድንኳን እግዚኣብሔር ክንነብር ከለና፣ ንኣሕዋት ክነፍቅር ከለና፣ ከምታ ክነፍቅር ኣለና፣ ካብ ንጹህ ልቢ። እግዚኣብሔር ይመስገን። ጳውሎስ ክመላለስ ከሎ ብየማን ብጸጋም ብትጉላባ ዘይብላ ፍቕሪ። እንታይ ማለት? ፒዩር ላቭ። እግዚኣብሔር ይመስገን። ኣሜን። ትጉላባ ዘይብላ፣ ሕውስዋስ ዘይብላ። ካብ ምንታይ እያ ትምንጫኸ? ካብ መዓሙቕ፣ ካብ ንጹህ ልቢ። እግዚኣብሔር ይመስገን። ንኣሕዋትና ክነፍቅር ከለና ብቓል ጥራይ ኣይኮነን። እንታይ ደኣ? ካብ ልቢ። እግዚኣብሔር ይመስገን። ካብ ልቢ ዝመንጨወ ንኣሕዋት ክነፍቅር ይግባኣና እዩ። ኣምላኽ ከዓ ንሕድሕድና ብምፍቃርና እንታይ ዝገብሮ እዩ? ባህ ዝብሎ እዩ። ብፍላይ ኣብ ቀዳማይ ዮሃንስ ምዕራፍ 4 ንኣምላኽ ሓደ እኳ ዝረኣየ የለን ኢሉ። ንሓድሕድና እንተተፋቐርና ግን፣ እታ ጥቕሲ እዚኣ ኣነ ብጣዕሚ እየ ዝፈትዋ። ኣብ ምዕራፍ 4 እግዚኣብሔር ዝተመስገነ ይኹን። ከምዚ ይብለና። ቀዳማይ ዮሃንስ ምዕራፍ 4 ኣብ ቁፅሪ 12፣ ሓደ እኳ ንኣምላኽ ዝረኣዮ ከቶ የልቦን። ንሓድሕድና እንተተፋቐርና ኣምላኽ ኣባና ይነብር፣ ፍቕሩ እውን ኣባና ትፈጽም። እንታይ ተገበርና? ንሓድሕድና ተተፋቐርና። እግዚኣብሔር ይባረኽ። ንኣምላኽ ኣብ ህይወትና፣ ኣብ ማሕበርና፣ ኣብ ኩሉ እንተና ክሰርሕ፣ ክብሪ እግዚኣብሔር ክግለጽ፣ እግዚኣብሔር ብዙሕ ነገራት ኣብ ማእኸልና ክገብር ንሕድና ክገብረልና ክንፋቐር ኣለና። ኣምላኽ ብዝፋቐሩ ባህ እዩ ዝብሎ። እግዚኣብሔር ይመስገን። እግዚኣብሔር ፍቕሪ ከሎ ደስ እዩ ዝብሎ። ኣሜን። በቃ ሰብ ንሓድሕዱ ክፋቐር ከሎ ኣምላኽ እንታይ እዩ ዝብሎ? ባህ እዩ ዝብሎ። እግዚኣብሔር ምኽንያቱ ቀዳማይ ትእዛዝ እንታይ እዩ? ሰብ ንኣምላኽ ከፍቅር ንኣሕዋቱ ከዓ ክገብር እዩ፣ ከፍቅር እዩ። እግዚኣብሔር ዓመፅ፣ ምንዝርና፣ ቅትለት፣ ንሓድሕድካ ምፅላእ እንታይ ይገብር? ይፅየኖ እዩ። ኣይፈቱን እዩ እግዚኣብሔር። እግዚኣብሔር እንታይ ዝፈቱ? ፍቕሪ እዩ ዝፈቱ። ኣምላኽ ይመስገን። ስለዚ ንሓድሕድና ክንፋቐር ከለና ከዓ እግዚኣብሔር እንታይ ይገብር እዩ? ይገልፅ እዩ። ጎይታና የሱስ ክርስቶስ ኣብ ምዕራፍ 14 ዘፍቅረኒ እንተሎ ትእዛዘይ ዝሕሉ ተኾነ እንዳበለ ክዛረብ ከሎ ኣነ ናብኡ ከም ንመፅእ እሞ ማሕደር ከም ንገብር ኢሉ ኣብ ምዕራፍ 14 ናይ ወንጌል ዮሃንስ ኣብ ቁፅሪ 23 እንታይ ኢሉ ከምዚ ይብለና። እግዚኣብሔር ይመስገን። ካብ ቁፅሪ 21 ጀሚረ ከንብባ ደሓን። እቲ ትእዛዘይ ዘለዎ እሞ ዝሕልዎ ንሱ እዩ ዘፍቅረኒ። ነቲ ዘፍቅረኒ ድማ ኣቦይ የፍቅሮ እዩ፣ ኣነ እውን ኣፍቅሮ ርእሰይ ከዓ እገልጸሉ። እቲ ዘይስቆሮታዊ ይሁዳ ድማ ጎይታ እቲ ርእስኻ ንዓለም ዘይኮነ ንዓና እትገልጸሉስ እንታይ እዩ በሎ። የሱስ ከዓ ዘፍቅረኒ እንተሎ ቃለይ ዝሕሉ ኣቦይ ድማ የፍቅሮ፣ ናብኡ ንመጽእ ኣብኡ ከዓ ማሕደር ክንገብር ኢና። እቲ ዘየፍቅረኒ ግና ንቃለይ ኣይሕልዎን እዩ። እቲ ትሰምዕዎ ዘለኹም ቃል ከዓ ናይቲ ዝለኣኸኒ ኣቦይ እምበር ናተይ ኣይኮነን ኢሉ መለሰሉ ይብለና። ኣምላኽ ይመስገን። ኣሜን። ነቲ ዘፍቅር፣ ነቲ ብፍቕሪ ዝመላለስ ኣይገብሩ ጎይታ ርእሱ ይገልጸሉ። ኣነ ናብኡ ንመጽእ ማሕደር እንታይ ንገብር ኢሉ። እዛ ብፍላይ ማሕደር ትብል ዘላ ምስ ልቢ ምትሓዝ ኣለዋ። ጽኒሕና ክንርእየና ምዕራፍ 3 ናይ ኤፌሶን። ኣምላኽ ሲ ርእሱ ዝገልጸሉ በይ ኣብ ናይ ፍቕሪ ጉባኤ እዩ። ንሕና ሓትና ዘይንፋቐር ኮይንና ወላ ሓንቲ ትጽበዮ ካብ ኣምላኽ። ምኽንያቱ ንእግዚኣብሔር ክትጽበዮ ከለኻስ ቦታ የድልየካ እዩ። ኣሜን። ኣብ ምዕራፍ 23 ናይ ዘዳግም ሓንቲ ክንብበልኩም እሞ ኣምላኽ ክመጽእ ከሎ ሲ ብሰፈርካ ክሓልፍ ክመጽእ እዩ። ሕጂ ኣብቲ ሰፈርካ ሲ ርኹስ ዘበለ ከይህሉ እናበለ እቲ ሰፈር ቅዱስ ንእግዚኣብሔር ቅዱስ ክኾነሉ ኣብ ምዕራፍ 23 ናይ ዘዳግም ካብ ቁፅሪ 10፣ ምዕራፍ 23 ቁፅሪ 14 እግዚኣብሔር ኣምላኽካ ኢሉ፣ ምእንቲ ከድሕነካ ንፀላእትኻ ኣብ ኢድካ ክህበካ ብማእኸል ሰፈርካ ክሓልፍ እዩ እሞ ገለ ዘሕፍር ነገር ከይርእየልካ ገጹ ከዓ ካባኻ ከይመልስ እቲ ሰፈርካ ቅዱስ ይኹን ኢሉ። ደቂ እስራኤል ከምዚ ኣኼባ እዮም፣ ሰፈር ኣለዎም፣ ካምፕ ኣለዎም፣ ኣኼባ እዩ። እቲ ኣኼባ ቅዱስ ኣኼባ ሓቂ እዛ ሰፈር ሰፈር ትብል ሲ ካምፕ እያ ተስምዕ ኣብቲ እንግሊሽ። ኩሉ ግዜ ከዓ እዛ ቃል እዚኣ ኣላ ማለት እዩ። ሕጂ ኣብቲ ሰፈር እግዚኣብሔር ከድሕነካ፣ ንፀላእቲ ካብ ኢዱ ክህበካ፣ ክባርኸካ፣ ብብዙሕ ነገር ዝመፅእ እግዚኣብሔር ሓቂ። ነገር ግን ኣብ ማእኸልካ ዘሕፍር ነገር ከይህሉ ገጽ ከዓ ከይመልሰልካ ኢሉ። እንድሕር እንዳመፀ ከሎ ምስ ማእለያ ዘይብሉ በረኸት እንዳመፀ ከሎ ዘሕፍር ነገር ኣብቲ ሰፈር ተሃልዩ እንታይ ክኸውን ማለት እቲ በረኸት ይምለስ ማለት እዩ። ሕጂ እግዚኣብሔር ገጹ ከብርሃልና፣ እግዚኣብሔር ክባርኸና፣ እግዚኣብሔር ፀላእትና ኣብ ኢድና ክህበና፣ ብዙሕ ፈውሲ፣ ብዙሕ ነገር፣ መንፈሳዊ ነገር ኣባና ክህልወና እንታይ ክገብረና ማለት እዩ። ሰፈርና ቅዱስ ክኸውን ኣለዎ። ኣሜን። ሰፈርና ሰፈር ፍቕሪ ክኸውን ኣለዎ። ፍቕሪ ተዘይብሉ ግን እግዚኣብሔር እንታይ ይገብር? ርእሱ እንታይ ይገብርኒ? ኣይገልጽን እዩ። ጎይታ የሱስ ነቲ ዘፍቅር እንታይ ዝገብረሉ? ርእሰይ ዝገልጸሉ ኢሉ። ኣነ ናብ ኣቦ ንመጽእ ማሕደር ንገብር ኢሉ። እግዚኣብሔር ይመስገን። ስለዚ ንሕና ንኣምላኽ ዝኸውን ቅዱስ ህዝቢ ካብ ኮንና እግዚኣብሔር ይመስገን ርእስና እንታይ ክንገብር ኣለና? ንኣምላኽ ክንፈልይ ኣለና። ንጎይታ እንታይ ክንገብር ኣለና? ክነፍቅር ኣለና። ንኣሕዋትና እንታይ ክንገብር ኣለና? ከነፍቅሮም ኣለና። ንሓድሕድና ተተፋቐርና ኣምላኽ ሃሌሉያ ኣባና ይነብር። እታ ፍቕሪ እውን በዚ ተፈጸም። ንኣምላኽ ክትርእይዎ ደልዩ ኣብ ህይወትኩም፣ ኣብ ናብራኹም፣ ኣብ ኩሉ ነገርኩም ንኣሕዋት ኣፍቅሩ፣ ንጎይታ ድማ ኣፍቅርዎ። እግዚኣብሔር ይመስገን። ነፍቅሮ እንተኾይንና ምእንቲ ፍቕሪ ኢሉ ጎይታ ዝሰርሕ ኣምላኽ እዩ ማለት እዩ። ኣምላኽ ይመስገን ንሱ ስለ ዝኣዘዘ። ኣሜን። እግዚኣብሔር እንታይ ኣዚዙ እዩ? እቶም ኣሕዋት ክፋቐሩ። እግዚኣብሔር ይመስገን። እነሆ ኣሕዋት ብሓደ ሓቢሮም ክነብሩስ ክንደይ ሰናይን ጥዑምን እዩ። ኣብኡ ከምቲ ካብ ርእሲ ኣሮን ናብ ጭሕሚ፣ ካብ ጭሕሚ ድማ ናብቲ ኣፍ ልቢ ዘሎ ዝወርድ ዘይቲ ኣሎ ኢሉ እግዚኣብሔር። ኣብኣ ድማ ኢሉ እግዚኣብሔር ይመስገን። እንታይ ኢሉ? በረኸትን ህይወትን ኣዚዘ ኣለኹ ኢሉ። ኣበይ? ኣብታ ኣሕዋት ብሓንሳብ ሓቢሮም ዝነብሩላ፣ ኣብታ ብዙሕ ፍቕሪ ዘለዋ ኣብኣ በረኸት ኣሎ። ኣብታ ኣሕዋት ዘይእከቡላ፣ ኣብታ ኣሕዋት ዘይፋቐሩላ ግን በረኸት የለን። ስለዚ በረኸት እግዚኣብሔር ኣበይ ኣሎ? ኣብ ኣሕዋት። ባይ ዘ ወይ ክርስትያን ምስ ኮና እግዚኣብሔር ወስክ ናብ ስድራ ቤት ኣምላኽ ኣትያ ኢና። በይና ኣይኮና ክርስትያን ክኸውን ንኽእል፣ በይና ኣይኮና ደቂ መዛሙርቲ። ኣሜን። ኣሽሓት ሚሊዮንስ ኦፍ ሚሊዮንስ ደቂ መዛሙርቲ ጎይታ ኣለዉ። ምስዚኦም ድማ ኣንተ በሻ መሓመድ ዛር ኮለሲ ንዘለኣለም ኣብ ቤት ኣምላኽ ክንገብር ኢና። ሓቂ ቡቃቤ ገጽካ ርኢ፣ መቕደስካ ክምርምር ንሕና ጥራሕ ኢና ንደሊ ከምኡ ኣይኮንናን። ሚሊዮንስ ኦፍ ክርስትያናት ኣለዉ ከምኡ ዝደልዩ። ኩላትና ግን ኣበይ ኣድራሻና? ኣብኣ ኣብታ ቤት ኣምላኽ እያ። ኣብኣ ክንነብር ከለና ግን እንታይ ክንገብር ኣለና? ክነፋቐር ኣለና። ስለዚ ኣቲቱድ ናትና ክቕየር ኣለዎ። ኣሜን። በቃ እስከ ንኣሕዋት ከፍቅሮም ይበሉ። ንኣሕዋት ከፍቅሮም። ንኣሕዋት ከፍቅሮም እዩ። ንኣሕዋት ከፍቅሮም። እግዚኣብሔር ይመስገን። ኣሜን። ኣብ ምድሪ ዘለዉ ቅዱሳን ክቡራት እዮም። ባህጊ ከዓ ናባታቶም ባህጊ ኣለኩም። ኣሜን። ቅዱሳን ክቡራት እዮም። በቃ እዚ ብፍላይ ኣብ ኢተርኒቲ ከይተረፈስ ምስ ኣሕዋትና ንነብር። ተነፂልና በይና ከምዚ ኢንዲቪጁዋሊስቲክ ዝበሃል ኣብ ቤት ኣምላኽ እንታይ ይገብርኒ? ኣይሰርሕን። እቲ ርእሱ ዝፈልስ ኢሉ ትምኒቱ ይደሊ፣ ንኩሉ ጥበብ ከዓ እንታይ ይገብሮ ኢሉ ይቃወም። እንታይ ስለ ዝደሊ? ንርእሱ ይፈሊ፣ ትምኒቱ ከዓ ይደሊ። እንድሕር ትምኒትካ ትደሊ፣ ርእስኻ ትፈሊ ኮንካ ንኩሉ ዓይነት ጥበብ እንታይ ትገብሮ? ትቃወሞ። ኩሉ ግዜ በቃ ኦድ ኢኻ ትኾን። ኣብቲ ቸርች ሲ ኦድ ኢኻ ትኾን። ከምዚ ኣሉታዊ ጥራሕ ኢኻ ትኾን። እግዚኣብሔር ይባረኽ። እንድሕር ኣተሓሳስባኻ መንነትካ ቀይርካ ግን እግዚኣብሔር ይመስገን እንታይ ክትገብር? ኣብ ምድሪ ዘሎ ቅዱሳን እዮም። ባህገይ ከዓ ኣባታቶም እዮም። በቃ ኣብ ምድሪ ዘሎ ቅዱሳን እዮም፣ ክቡራት እዮም። ባህገይ ከዓ ኣባታቶም እናበልካ ንኣሕዋት ተፍቅር። ንኣሕዋት ነፍቅሮም እንተኾይና ከዓ እግዚኣብሔር ካብ ርእሱ እንታይ ይገብረልና? ይገልጸልና። ዘይንፈቃር እንተኾይና ግን ንኣምላኽ ክገልጸልና ርእሱ ክንጽበ የብልናን። ኣምላኽ ርእሱ ዘይገልጸሉ ጉባኤ፣ ኣገልግሎት፣ ህይወት ከዓ ኩሉ እንታይ እዩ? ትርጉም ኣልቦ እዩ። ስለዚ ትርጉም ዘለዎ ህይወት፣ ትርጉም ዘለዎ ኣገልግሎት፣ ትርጉም ዘለዎ ክርስትያናዊ ናብራ ክንነብር እንተኾይና ንኣሕዋት የፍቅሮም እዩ። ቀንዲ ዕላማ ንኣሕዋት ከፍቅሮም እዩ። ተጸዊዐ፣ ተኣዚዘ። ኣሜን። ንኣሕዋት ክተፍቅሩ እንታይ ጌርኩም ኢኹም? ተኣዚዝኩም ኢኹም። ንኣሕዋት ክተፍቅር ብግዲ እዩ። ስናር ከምዚ ኣብ ቤት ኣምላኽ ትእዛዝ ዝበሃል፣ ኣምላኽ ምስ ዝእዝዝሲ ከምዚ ናይ ዲሞክራሲ፣ ናይ መሰለይ፣ ፍሪ ስፒች ገለ ዝበሃል ናብ ቤት ኣምላኽ። ኣሜን። ኩሉ ብፕሪንስፕል ብፍቓድ ኣምላኽ እዩ ማለት እዩ። እግዚኣብሔር እንድሕር ኣፍቅር ኢልካስ ርእይቶ ኣይትህብን ኢኻ። ካመንት ዝበሃል የለን። ኣሜን። ርእይቶ ዝበሃል፣ ፍሪ ስፒች ወለ እንታይ ዝበሃል፣ ፍሪደም ኦፍ ስፒች ገለ ዝበሃል የለን። ብዙሕ ሰብ እንታይ ዝመስሉ ንኣምላኽ፣ ዘረባ ኣምላኽ ክቕይር ሕኽ ይብሉ። ሓቀይ? No way you can change that። ናይ እግዚኣብሔር ሕጊ ክቕይሮ ዝኽእል ድዩ? ሰማይ ምድርን እኮ ይሕለፍስ ኣይቅየርን፣ ኣይልወጥን እዩ፣ ኣይሰዓርን እዩ። ጽሑፍ ክፈርስ ኣይገብርን እዩ፣ ኣይከኣልን። ጽሑፍ ብርእይቶ ሰባት ክገብር ኣይክእልን እዩ፣ ክልወጥ ኣይከኣልን። ብፍላይ ምዕራፍ 18 ናይ ዘሌዋውያን ክዛረብ ከሎ ሓንቲ ነገር ዛረበ፣ ኣነ እግዚኣብሔር ይብላ ኣምላኽ፣ ማሕተም ገብረላ። እግዚኣብሔር ምስ በለ ኣርባዕተ ነጥቢ። ሽዑ ነቲ ኣርባዕተ ነጥቢ ከፍርሶ ዝኽእል? No one። ምኽንያቱ እዚኣ እንታይ እዩ? ኣምላኽ ተዛረበ፣ ኣምላኽ በለ፣ ኮነ፣ ኣዘዘ፣ ከዓ እንታይ ገበረ? ቆመ። ስለዚ ዘረባ ኣምላኽ ከምኡ እዩ ኣሕዋተይ። ኣብ ካልእ ዝኾነ ሰብ ርእይቶ ክትህብ ትኽእል ኢኻ፣ ንዝኾነ ትእዛዝ፣ ንዝኾነ ጽሑፍ ካመንት ክትገብረሉ ትኽእል ኢኻ ማለት እዩ። ኣብ ቤት ኣምላኽ ግን መወዳእታ ቃልካ እንታይ ትኾን ኣላ? ኣሜን። መጽሓፍ ቅዱስ ጽሑፍ ገይሩሲ ኣብ መወዳእታ ራእይ ዮሃንስ ክዓጾ ከሎ ኣሜን። ድሕሪ ኣሜን እንታይ እዩ ዘሎ? ኣርባዕተ ነጥቢ። እቲ ኩሉ ህዝቢ ድማ እንታይ ይብል? ኣሜን። ነዚ ኩሉ ጽሑፍ ሓድሽ ኪዳን ብሉይ ኪዳን ኣሜን። ናትና ግደ እንታይ? ኣሜን። ጎይታይ ንቃልካ ኣሜን። ጎይታይ ንትእዛዝካ ኣሜን። ኣሜን። በቃ ናትና መወዳእታ ንጎይታ ንሓድሕድኩም ተፋቐሩ። እንታይ ስዑ? ኣሜን። ናትካ ምላሽ ክኸውን ዘሎ ኣሜን። ስለዚ ንሓድሕድካ ምፍቓር ግዴታ እዩ። እግዚኣብሔር ይመስገን። ዘኽፍለካ ዋጋ ከፊልካ ንኣሕዋት ኣፍቅር። ብእግዚኣብሔር ካብ ርእሱ ክገልጸልካ እዩ። ኣምላኽ ዝተመስገነ ይኹን። ስለዚ ካብ ንጹህ ልቢ፣ ካብ ልግሚ ዘይብላ እምነት፣ ካብ ሰናይ ሕልና ንኣሕዋት ዝኸውን ፍቕሪ ጎይታ ይደሊ። እግዚኣብሔር ዝተመስገነ ይኹን። ካብ ትምኒት ግብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዑ ኸዓ ኣሰር ኣሰር ጽድቅን እምነትን ፍቕርን ሰላምን ሰዓብ። ኣሰር ኣሰር እንታይ? ጽድቂ፣ እምነት፣ ፍቕሪ፣ ሰላም። ካብ ትምኒት ጉብዝና እንታይ ግበር ግን? ህደም። ጉብዝና እንታይ ዝደሊ? ዕብዳን፣ ጓይላ፣ ስኽራን፣ መስተ፣ ምጭብርባር እዩ ዝደሊ። ናይ ኣምላኽ ሰብ ግን ንጉብዝንኡ ክሒዱ፣ ንሓይሉ ክሒዱ፣ ነቲ ኩሉ ነፍሲ ትደልዮ ክሒዱ እንታይ ይገብር? እግዚኣብሔር ይመስገን። ምስቶም ንእግዚኣብሔር ብንጹህ ልቢ፣ እግዚኣብሔር ይመስገን፣ ጽውዕዎ። ካብ ንጹህ ልቢ፣ ብንጹህ ልቢ ንእግዚኣብሔር ጽውዑ ኢሉ። ኣሰር ኣሰር እምነት፣ ፍቕሪ፣ ሰላም፣ ጽድቂ እንታይ ግበር ኢሉ? ሰዓብ። ስለዚ ናትና ግዴታ እዩ። ንእስነትና ዝህውኸና ዘበለ ኩሉ ናይ ስጋ ባህሪ እንታይ ጌርና? ክሒድና፣ እግዚኣብሔር ይመስገን። ነቲ ሓሳብ ስጋሲ ብመንፈስ ተቐተልኩሞ ኢልና ኣብ ሮሜ ምዕራፍ 8። እንታይ ትገብሮ? ብመንፈስ። ነቲ ኣብ ምድሪ ዘሎ ኣካል እንታይ ግበር ኢሉ? ቅተሉ ኢሉ እግዚኣብሔር። ንዕኡ ቀቲልካ ነቲ ስጋዊ ትምኒት ወይ ከዓ ትምኒት ጉብዝና ዝብሎ ዘሎ ሓያል ብርቱዕ ዝኾነ ትምኒት ንዕኡ ረጊጽካ፣ እግዚኣብሔር ይባረኽ፣ ምስቶም ብንጹህ ልቢ ንእግዚኣብሔር እንታይ ዝገብርዎ? ዝጽውዕዎ። ብምንታይ ዝጽውዕዎ? ብንጹህ ልቢ ማለቶም ኮይኖም ስም እግዚኣብሔር ዝጽውዕ ዘበለ ካብ ዓመጻ ይርሓቕ ኢሎም ተፈልዮም ደቀ መዛሙርቲ ኮይኖም ንጎይታ ዝስዕብዎ ምስኦም እንታይ ትገብር? ትስዕብ። ብፍቕሪ ትስዕብ፣ ብእምነት ትስዕብ፣ ብጽድቂ ትስዕብ። እግዚኣብሔር ይመስገን። ስለዚ እዚ ከምዚ ዓይነት ውሳኔ ኣባና ክህሉ ጎይታ ይደሊ። ኣሜን። ንትምኒት ጉብዝና ክሒደ እየ ክንብል ይግባኣና። ኣሜን። ደጊም ብመንፈስ እምበር ብስጋ ኣይመላለስን እየ። ብፍቓድ ኣምላኽ እምበር ብፍቓድ ርእሰይ ኣይመላለስን እየ። እግዚኣብሔር ይመስገን። ፍቓድ እግዚኣብሔር ክገብር ወሲነ። እንታይ ኢልና ንዝምር ዓንተወይ? ወሲነ ክስዕበካ፣ መዲበ ክስዕበካ፣ ኣይምለስን እየ ከዓ። እግዚኣብሔር ይመስገን። No turning back. ኣሜን። The world behind me, the cross before me. No turning back. ምምላስ ዘይብሉ ዘይንጠዓሰሉ ጎደና ንጓዓዝ። ኣሜን። ስለዚ እግዚኣብሔር ካብ ትምኒት ጉብዝና ክንሃድም፣ ንሰብ ዘባእሶ ዘቀያይሞ ኣብ ዓለማዊ ዘንብሮ እንታይ? ትምኒት፣ ትምኒት፣ ትምኒት ስጋ። ትምኒት የምፅእ ሓጢኣት፣ ሓጢኣት የምፅእ ሞት። ሓቂ ትምኒት ንሓጢኣት ይወልድ፣ ሓጢኣት ከዓ ንሞት ይወልድ። ስለዚ ነዚ ኩሉ ንትምኒት ንሓጢኣት ንሞት ክሒድና ብፍቓድ እግዚኣብሔር ክንመላለስ ጎይታ ይደልየና እዩ። እንደገና ምዕራፍ 6፣ ኣታ ናይ ኣምላኽ ሰብ ንስኻ ግና ካብዚ ህደም እሞ ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ሰዓብ። ኣታ ናይ ኣምላኽ ሰብ፣ እግዚኣብሔር ይመስገን፣ ካብዚ ህደም፣ ካብ ኩሉ እቲ ከንቱነትን ዓለማውነትን ክሒድካ፣ እግዚኣብሔር ይመስገን፣ ግፍዕን ዓለማውነትን ክሒድና፣ እግዚኣብሔር ይመስገን፣ ደድሕሪ ጽድቂ፣ ኣምልኾ፣ ፍቕሪ፣ ትዕግስቲ፣ ህድኣት ሰዓብ ይብለና። ፍቓደኛታት ዲኹም? ንኩሉ ንኣምላኽ ዘየኽብር ገዲፍኩምሲ ደድሕሪ ፍቕሪ፣ ደድሕሪ ኣምልኾ፣ ደድሕሪ እምነት፣ ደድሕሪ ቃል ኣምላኽ ይሕሸኩም። ኣሜን። ካብ ኣላፋት ወርቅን ብሩርን ሕጊ ኣፍካ ይሕሸኒ። እግዚኣብሔር ይመስገን። ሃሌሉያ። ስለዚ ንፍቓድ ኣምላኽ ዘበለ ክንምልእ፣ ጎይታ ዝኣዘዘና ዘበለ ትእዛዝ ክንሕሉ፣ ንኩሉ እንታይ ክንገብሮ ይግባኣና? ክንገድፎ ይግባኣና እዩ። ኢቭን ንፍቓድና ንሓሳብና እንዲያ ቀቲልና፣ እግዚኣብሔር ይመስገን፣ ነቲ ኣብ ምድሪ ዘሎ ስጋዊ ኣካላትና ቀቲልና ንዕኡ ገዲፍና፣ እግዚኣብሔር ይመስገን፣ ንጎይታ ክንስዕብ እዩ ዝደልየና። ኣሜን። ብዘይ ቅድስና ግን ሓደ እኳ ንእግዚኣብሔር ኣይርእዮን እዩ እሞ ንቅድስናን ሰላምን ምስ ኩሉ ሰብ እንታይ ግበሩ ኢሉ? ሰዓቡ። ንኩሉ እንታይ ግበርኩም? ነቲ ሰዓብ ሰዓብ ዝብል ብፍላይ ንቅድስና፣ ንሰላም፣ ንፍቕሪ፣ ንጽድቂ፣ ንኣምልኾ፣ ነዚ ኢና ንስዕቦ ንሕና፣ እግዚኣብሔር ይመስገን። ንኻልእ ግን እንታይ እዩ? ነቲ ግፍዕን ዓለማዊ ትምኒትን ክሒድና ኢሉ፣ እግዚኣብሔር ይመስገን። ሃሌሉያ። የሱስ ጎይታ እዩ። ኣብ ቲቶስ ምዕራፍ 2፣ ጸጋ ኣምላኽ ተገሊጹ እሞ ንኩሉ ሰብ ምድሓን ኣምጺኡ እዩ። እቲ ብሩኽ ተስፋና ናይቲ ዕዙዝ ኣምላኽና መድሓኒና የሱስ ክርስቶስ ምግላጽ ክብሪ እንዳተጸበና፣ ግፍዕን ዓለማዊ ትምኒትን ክሒድና፣ ኣብዛ ዓለም እዚኣ ብጥንቃቐ፣ ብንጽህና፣ በምልኾ ክንነብር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ምእንቲ ሓራ ከውጽኣና፣ ንርእሱ እውን ንሰናይ ግብሪ ዝቐንእ ገንዘቡ ዝኾነን ህዝቢ ምእንቲ ከንጽህ ኢሉ ነፍሱ በጃና ሓለፈ። እዚ ኩሉ ብስልጣን ንገርን መዓድን ግናሕን ሓደ እኳ ኣይነዓቕካ ኢልዎ። ግፍዕን ዓለማዊ ትምኒትን ክሒድና። ኣሜን። ትኽሕዶ ኢኻ፣ እግዚኣብሔር ይባረኽ። ንግፍዒ፣ ንዓለማውነት፣ ንኮንትነት ኣይግበራን። ክሒድካ፣ ወሲንካ፣ ሃዲምካ ኢኻ ትጉዕዝ፣ እግዚኣብሔር ይመስገን። ኣሜን። ነዚ ኩሉ ክሒድካሲ ነቲ ትምህርቲ እግዚኣብሔር ኣቦና፣ ነቲ ናይ ጎይታና የሱስ ክርስቶስ ዕላማ ንዑ ኢኻ ትነብር። ኣሜን። ንምንታይ ክሒድካ? ነቲ ስጋውነትካ፣ ነቲ ዓለማውነት፣ ነቲ ኩሉ ትምኒት ጉብዝና ዝበሃል ወይ ድማ ሰብ ጽቡቕ መሲሉ ዝረኣየ ዘብል ንዕኡ ገዲፍካ ናብ ፍቓድ ኣምላኽ ኢኻ ትኸይድ። ኣምላኽ እንድሕር ጌጋ ኢልዎ ጌጋ እዩ። ኣምላኽ እንድሕር እቶም ብስጋ ዝመላለሱ ንመንግስቲ ኣምላኽ ኣይርእይዋ እንተ ኢልካሲ፣ it's over። ርእይቶ የድልን ሽዑ በቃ። እቶም ብምንዝርና፣ ብዕብዳን፣ ብጎይላ ዝመላለሱ ንመንግስቲ ኣምላኽ ኣይኣትውዋን እዮም፣ ኣይወርስዋን እዮም። ውዱእ ነገር እዩ እዚ ማለት እዩ። ሕጂ ናብኡ ንብለስ። ኣሜን። ንሕና ናብ መንግስቲ ኣምላኽ ክንኣቱ፣ ናብ ጎይታና የሱስ ብኽብሪ ክንሪኦ እንታይ ንገብር ኢና? ተጓዓዝቲ ኢና፣ እግዚኣብሔር ይመስገን። ንሕና ኣብዚ ከም ብሓድሽ ሕጂ ሓድሽ ቆልዑ፣ ሓድሽ ክርስትያን ክንከውን ኣይኮንና። ስለዚ ኣብ ማእኸልና እግዚኣብሔር ይመስገን ንመንግስቲ ኣምላኽ ኢልና ዝተምሃርና ሰባት ኢና። እቲ ንመንግስቲ ኣምላኽ ኢሉ ዝተምሃረ ሰብሲ ካብ ውሽጡ ብሉይን ሓድሽን የውፅእ ኢሉ፣ እግዚኣብሔር ይመስገን። ንመንግስቲ ኣምላኽ እንታይ ዝገበረ? ንሕና እንታይ ኢና? ንመንግስቲ ኣምላኽ እንታይ ግና ኢና? ተማሂርና ኢና። ጎይታ ይባረኽ። ለንቅነ ማቴዎስ ነፅንዓልና ቀደም ቀደም ሓቂ ፅቡቅ ጌርና ክንሪኦ ኢና። ኩሉ ግዜ ግን እንታይ ክንፈልጥ ኣለና? ንመንግስቲ ኣምላኽ ተፈሊና ኢና። ንመንግስቲ ኣምላኽ ተቐዲስና ኢና። ንመንግስቲ ኣምላኽ ንመሃር ኣለና። ስለዚ ዕላማና እንታይ እዩ? ኩሉ ግዜ ኣብቲ ፍቓድ ኣቦ ክንነብር ማለት እዩ። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ሃሌሉያ። ስለዚ እምበኣር ኣሕዋተይ፣ ዘመን ይውዳእ ኣሎ። ዘመን ይዕጸ ኣሎ። ምድሓን ካብ ትኣምናሉ ዘመን ሕጂ ናባና ኣዝዩ እንታይ ገይሩ ኣሎ? ቀሪቡ ኣሎ። ኣብ ሮሜ ምዕራፍ 13 ካብ ቁጥሪ 8 ጀሚሩ ከንብቦ እሞ ክርኢና፣ እግዚኣብሔር ይመስገን። እቲ ንብጻዩ ዘፍቅር ንሕጊ ፈጺምዎ እዩ እሞ፣ እታ ንሓድሕድኩም ምፍቓር እንተዘይኮነሲ ንገለ እኳ ዕዳ ኣይሃልኹም። እቲ ኣይትዘሙ፣ ኣይትቕተል፣ ኣይትስረቕ፣ ብሓሶት ኣይትመስክር፣ ኣይትመነ እተባህለ ካልእ ትእዛዝ እውን እንተኾነ፣ በዚ ንብጻይካ ከም ነብስኻ ኣፍቅሮ ዝብል ቃል ክቱት እዩ። ፍቕሪ ንብጻያ እከይ ኣይትገብሮን። እምበኣርሲ ፍቕሪ መደምደምታ ሕጊ እያ። ምድሓን ካብቲ ዝኣመንናሉ ግዜስ ሕጂ ኣዝዩ ናባና ቀሪቡ ኣሎ እሞ፣ ሕጂ ካብ ድቃስ እትበራበሩሉ ግዜ ከም ዝኾነ በጽሐ፣ ነዛ ዘመን ፍለጥዋ። ለይቲ ሓሊፉ መዓልቲ ቀሪባ እያ እሞ፣ ግብሪ ጸልማት ካባና ደርቢናሲ ኣጽዋር ብርሃን ንልበስ። ከም ብመዓልቲ ቅንዕና ንመላለስ ብጎይላን መስተን ኣይኮነን፣ ብምንዝርናን ዕብዳንን ኣይኮነን፣ ብባእስን ቅንኣትን ኣይኮነን። ንጎይታና የሱስ ክርስቶስ ልበስዎ እምበር ነቲ ሓልዮት ስጋስ መለዓዓሊ ትምኒት ኣይትግበርዎ ይብለና። ኣሜን። ምድሓን እንታይ ገይሩ እዩ? ካብቲ ዝኣመንናሉ ዘመን ሕጂ ኣዝዩ እንታይ ገይሩ ኢልና? ቀሪቡ እዩ። ስለዚ ጎይታ ኣብዚ መወዳእታ ዘመን እንታይ ይደልየና? ፍቕሪ መደምደምታ ሕጊ እያ። ንፍቕሪ ልበስዋ። ፍቕሪ ማእሰር ፍጻሜ እያ። ኣብ ፍቕሪ ንበሩ እዩ ዝብለና። እግዚኣብሔር ይመስገን። ስለዚ ጎይታ ንደቂ መዛሙርቱ ኣብ መወዳእታ ዝተላበዎም እንተሃልዩ ንሓድሕዶም ክፋቐሩ እዩ ገዲፍሎም። ስለዚ ንሕና ከዓ ነዚ ናይ መወዳእታ ጎይታ ለበዋ ጎይታ ከምዚ ሰባት ቅድሚ ምማቶም ወይ ከዓ ቅድሚ መወዳእታ ዘመኑ እንታይ ገብሩ? ይላበው ኢልና። ጴጥሮስ ተላብዩ፣ ጳውሎስ እውን ተላብዩ ወይ ንጢሞቴዎስ። ከምኡውን ብዙሕ ለበዋ ኣሎ መፅሓፍ ቅዱስ እንድሕር ዲቴይል ከይድና ማለት እዩ። ዋላ ያዕቆብ ቅድሚ ምማቱ ንደቁ ክላበው እንከሎ ኣቶም ደቂ ያዕቆብ ተኣከቡ እንዳበለ ከም ዝመረቖም ኣብ መወዳእታ መወዳእታ ዘረባ ኣሎ። ንሰን ብጣዕሚ ኢሰንሻል እዩ። እግዚኣብሔር ይባረክ። ስለዚ ጎይታና የሱስ ካብተን ደቂ መዛሙርቱ ተላበው እንታይ እዩ? ክፋቐሩ ንሓድሕዶም እዩ። ሎሚ ድማ ነቲ ጉሩሕ ሓሳብና ብቃል ኣምላኽ ጌርና እንታይ ንገብሮ ኣለና? ንሓድሕድና ክንፋቐር ከም ዘለና ጎይታ የንቅሓና ኣሎ። ኣምላኽ ይመስገን። ስለዚ ንኣሕዋት ኣፍቅሩ፣ ንኣምላኽ ኣፍቅሩ፣ በኹሪ ከዓ ንእግዚኣብሔር ይመስገን። ኣሜን። በኹርኻ ንእግዚኣብሔር ሃቦ እዩ ዝብል። እቲ ፈርስት ዝበሃል እቲ ዝፀበቐ ነገርካሲ ንእግዚኣብሔር እንታይ ግቦ? ሃቦ። ንሳ ድማ እታ ዝኸበረት ፍቕርኹም ኣምላኽ ይመስገን ንጎይታ ሃብዎ። ጎይታ የሱስ እንታይ ኢሉ? ካባይ ኣብሊጹ ነዲኡ ነቦኡ ዘፍቅር ንዓይ ኣይበቅዕን እዩ። ካብ ኣዴኻን ኣቦኻን ኣብሊጽካ እኳ ንጎይታ ከተፍቅሮ እዩ ዘድልየካ። መጽሓፍ ቅዱስ ኣቦና ኣዴና ክነፍቅር ይዛረበና እዩ። ምንጪ ግን መን እዩ? ንእግዚኣብሔር ኢኻ ከተቐድም ዘለካ። ካብ ሰበይትኻ ንላዕሊ፣ ካብ ኣቦኻ ንላዕሊ፣ ካብ ኣዴኻ ንላዕሊ፣ ካብ ኣሕዋትካ ንላዕሊ ንጎይታ ከተፍቅሮ እዩ ዘድልየካ። ኣሜን። ምኽንያቱ ንሱ ካብ መን ይበልጽ እዩ? ንኹላትና ካብ ኩሉ ይበልጽ እዩ። ክገርመኩም ከዓ ንእግዚኣብሔር ተፍቅሩ ተኾንኩም ኣይትጋግዩን ኢኹም። ንኣሕዋትኩም ከዓ ግዴታ እዩ በቃ። ኣምላኽ ይመስገን። ዋላ እታ ተቐዳመይቲ እሲ ንእግዚኣብሔር ኣምላኽካ ብምሉእ ሓይልኻ ብኩሉ ነፍስኻ ኣፍቅሮ እዩ። እታ ንዓኣ ትመስላ ከዓ ንብጻይካ እዩ። ኣሜን። ንኣምላኽ ዘፍቅር ብቐጥታ ከዓ እንታይ ዝገብር ሽዑ? ንኣሕዋቱ የፍቅር፣ ነዲኡ የፍቅር፣ ነብኡ የፍቅር። ንኣምላኽ ከየፍቀረ ግን ካልእ ኩሉ እንታይ? እቲ ፍቕሪ እንታይ? ፍቕሪ ነቦ የፍቅር ተይበ? ጎይታ የሱስ ካባይ ኣብሊጹ ነዲኡ ነፍቅር፣ ነብኡን ዘፍቅር ንዓይ ኣይበቅዕን። ተወዲ መዝሙር እንታይ ዝገብር? ካብ ኣቦኡን ኣዲኡን ኣብሊጹ ንጎይታ ተገብር እዩ የፍቅር። ንጎይታ ዘፍቅር ከዓ ብቐጥታ ከዓ ንኣሕዋቱ የፍቅር እዩ። ነብኡ የፍቅር፣ ነዲኡ የፍቅር ማለት እዩ። ስለዚ እቲ ፍቕሪ ብኸምዚ እዩ ዝወራረድ ማለት እዩ። ሰባት ብዙሕ ግዜ ቀዳሞት ኣሳተፍካዮም ከምዚ ገሊኦም ነቦኻ ኣዴኻ ነፍቅሮ ዓይነት ይመስሎም ማለት እዩ። እሱ ግን ራብዓይ ድዩ ሓምሻይ ትእዛዝ እዩ። ቀዳማይ ግን እንታይ እዩ? ንእግዚኣብሔር ኣምላኽካ። ኣሜን። ድሕሪኡ ኢን ኦርደር ይወርድ ማለት እዩ። ስለዚ እቲ ቀዳማይ በኹርና ንእግዚኣብሔር ክነፍቅሮ ከም ዘለና መጽሓፍ ቅዱስ ይምህረና። እግዚኣብሔር ይመስገን። ብዘይ ፍቕሪ ድማ ኩሉ ከንቱ እዩ። ኤቭሪቲንግ ኢዝ ትርጉም ዝበሃል የብሉን። ፍቕሪ እንተ ዘይብልና ትርጉም ዝበሃል ህይወትና ትርጉም እንታይ የብሉን? የብሉን። ዝኾነ ንገብሮ ዘበለ ግብሪ ድሕር ዘይንፈቓር ኮይንና ትርጉም ኣልቦ እዩ ዝኾነና ማለት እዩ። ስለዚ ትርጉም ዘለዎ ህይወት፣ ትርጉም ዘለዎ ኣገልግሎት፣ ትርጉም ዘለዎ ክርስትና፣ ትርጉም ዘለዎ ሓዳር፣ ትርጉም ዘለዎ ቤተሰብ ክህልወና እንታይ ክንገብር ኣለና? ፍቕሪ ክህልወና ኣለዎ። ንኣሕዋት ክነፍቅር ኣለና። ኣሜን። ኣብ ደቅና ክነፍቅር ኣለና። ዝተመርዓና ከዓ ኣንስትና ክነፍቅር ኣለና። እተን ዝተመርዓዋ ድማ ሰብኡተን ከፍቅር ኣለወን። ኣሜን። ኣብ ማሕበር ድማ ንኩሎም ኣሕዋት ክንገብር ኣለና፣ ክነፍቅር ኣለና። ኣቱም ኣሕዋተይ፣ ንሕና ካብ ሞት ናብ ህይወት ተሳጊርና ኢና፣ ንኣሕዋት ነፍቅሮም ኢና። እግዚኣብሔር ይባረክ። ንኣሕዋት የፍቅሮም እስከ በሉ። ንኣሕዋት የፍቅሮም። እግዚኣብሔር ይባረክ። ንኣሕዋት ንገብሮም ኢና፣ ነፍቅሮም ኢና። ኣምላኽ ይመስገን። ስለዚ እዛ ናይ ቀዳማይ ቆሮንጦስ ምዕራፍ 13 እንታይ ኢልዋ? ፍቕሪ ከቶ እንታይ ይገብርና? መጀመርያ ቁጽሪ 14 ፍቕሪ ከቶ ኣይተቋርጽን እያ። እምነት፣ ተስፋ፣ ፍቕሪ ድማ እዚኣተን ይነብራ። ካብዚኣተን ትዓቢ እንታይ እያ? ፍቕሪ ካብ ምንታይ ይዓቢ? ካብ ኩሉ ይዓቢ። ካብ እምነት ይዓቢ፣ ካብ ተስፋ ይዓቢ። ፍቕሪ እንታይ ይገብር እዩ? ይዓቢ። እምነት ሓደ መዓልቲ ክውዳእ እዩ። ተስፋ ሓደ መዓልቲ ክውዳእ እዩ። ፍቕሪ ግን ንዘለኣለም እኳ ምስ ጎይታ እንታይ ክንነብር? ብፍቕሪ ኣብ ቤቱ ክንነብር። ኣሜን። ስለዚ ፍቕሪ ካብ ኩሉ ይዓቢ። ቅድሚ ኩሉ እንታይ ክንሰርዖ ከለና ፍቕሪ። እግዚኣብሔር ይመስገን። መጽሓፍ ቅዱስ ከምኡ ስለ ዝሰርዖ ማለት እዩ። እንታይ ክሰርዖ እንከሎ? ፍቕሪ፣ እምነት፣ ተስፋ ኢልዎ። እግዚኣብሔር ይባረክ። ስለዚ ንሕና ድማ ከምቲ ኣምላኽ ዝሰርዖ ክንጥቀም ይግብኣና እዩ። ምዕራፍ 13 እንታይ ይብለና? ብቋንቋታት ሰብን መላእኽትን እንተዝዛረብ ፍቕሪ ካብ ዘይትህልወኒ ከም ዘድሂ ኣስራዚ ወይስ ጭልጭል ከም ዝብል ጸናጽል ምኾንኩ። ትንቢት ተዝህልወኒ ኩሉ ምስጢራት ኩሉ ፍልጠት እንተዝፈልጥ ኣኽራን ክሳዕ ዘግዕዝ ከዓ ኩሉ እምነት ተዝህልወኒ ፍቕሪ ካብ ዘይትህልወኒ ከንቱ ምዃኑ ምኾነ ነይሩ እዩ። ኣሜን። ኣዝዩ ብሉጽ ቋንቋታት ሰብን መላእኽቲ ተዛረብሲ ፍቕሪ ካብ ዘይትህልወኒ ግን ኣስራዚ ጭልጭል ዝብል ጸናጽል ምኾንኩ ኢሉ። ትንቢት ተዝህልወኒ ኩሉ ምስጢራት ከዓ ኩሉ ተዝፈልጥ ኢሉ። እግዚኣብሔር ይመስገን። ኣኽራን ክሳብ ዘግዕዝ ከዓ ኩሉ እምነት እንተዝህልወኒ ፍቕሪ ካብ ዘይትህልወኒ ከንቱ ምኾንኩ ነይረ። ኩሉ ገንዘበይ ከኣ ንድኻታት ተዝዕድል፣ ስጋይ እውን ንምንዳድ ኣሕሊፈ እንተዝህብ፣ ፍቕሪ ካብ ዘይትህልወኒ ሓንቲ እኳ ኣይጠቕመንን እዩ። ፍቕሪ ዓቃል እያ፣ ፍቕሪ ለዋህ እያ። ፍቕሪ ኣይትቐንእን፣ ፍቕሪ ኣይትጃሃርን፣ ኣይትንፋሕን፣ ኣይተሰሓፍርን፣ ናታ ኣይትደልን፣ ኣይትምረርን፣ ኣይትቕየምን እያ። ብሓቂ ትሕጎስ እምበር ብዓመጻ ባህ ኣይብላን እዩ። ኩሉ ትጸውር፣ ኩሉ ትኣምን፣ ኩሉ ተስፋ ትገብር፣ ኩሉ ትዕገስ፣ ፍቕሪ ከቶ ኣይተቋርጽን እያ። ትንቢት እንተሎ ንሱ ክሰዓር፣ ምዝራብ ቋንቋታት እንተሎ ንሱ ክውዳእ፣ ፍልጠት እንተሎ ንሱ ክሰዓር። ኩሉ እዚ መወዳእታ ኣለዎ። ፍቕሪ ግን መወዳእታ ዝበሃል የብልናን። ስለዚ እግዚኣብሔር ኣብ ማሕበር እንታይ ኣዚዙ ኣሎ? ክንፋቐር ኣዚዙና እዩ። ኣሜን። ሓለፋ ትእምርቲ፣ ሓለፋ እምነት፣ ሓለፋ ኩሉ ፍቕሪ። ድሕሪኡ ኩሉ ከዓ ንደልዮ ማለት እዩ። ቅድም እንታይ ንደልና? ጳውሎስ ብዛዕባ ምዕራፍ 12 ከም ዝረኣናዮስ ውህበታት እዩ ይዛረብ፣ ሓቂ? ኩሉ እቲ ውህበት መንፈስ ቅዱስ ኢሉ። ሕጂ ከዓ ዝበለጸ መገዲ ከርእየኩም ኢሉ ናበይ እቶም ኣሎ? ናብ ምዕራፍ 13። ኣብ ምዕራፍ 14 እውን ውህበትን ትንቢትን ኣሎ። ካብ ኩሉ ዝበልጽ ግን እንታይ እዩ? ፍቕሪ። ፍቕሪ እንተዘይብልካ ቋንቋታት ሃሊካ እንታይ ትርጉም ኣሎ? ሓቂ? ፈውሲ ሃሊካ እንታይ ትርጉም ኣሎ? ወላ ሓንቲ መጽሓፍ ቅዱስ ከም ንብል ኣሜን። ዋላ ኣኽራን ዘግዕዝ እምነት ሃለወካ፣ ዋላ ንድኻታት ንብምልኦም እንተጸገኻዮም፣ ዋላ ነብስኻ እኳ ትርኢ ሓሊፍካ ንምንዳድ ተሃብካ፣ ፍቕሪ እንተዘይብልካ ግን ትርጉም የብሉን። ስለዚ እዚ ፍቕሪ ዝበሃል ዘሎ ከዓ ፍቕሪ ንኣምላኽ፣ ፍቕሪ ንኣሕዋት እዩ። ኣሜን። ዓንተቦይ ኣብታ ቀዳመይቲ ማሕበር ኣብ ኤፌሶን ዘላ ምዕራፍ 2 ምስ ረኣናሲ፣ ትዕግስቲ ኣለካ፣ ነቶም እኩያት ሰባት ኣይትጻወሮምን ኢኻ፣ ነቶም ሃዋርያትና ዝብሉ ሓሰውቲ ኳንካ ረኺብካዮም ኢኻ። ብዙሕ ኳሊቲ ነይርዎ፣ መዓት ኳሊቲ ኣለዎ። ኣዝዩ ጽቡቕ ክረአ ከሎ ማለት እዩ። ካብታ ቀዳመይቲ ፍቕሪ ግን ጎዲልካ ኢኻ እዩ። እንድሕር ካብ ቀዳመይቲ ፍቕሪ ጎዲልካ፣ ኩሉ ጽቡቕካ እንታይ ዝኸውን? ትርጉም የብሉን። ተነሳሕ ተዘይኮይኑሲ፣ ነቲ ቀንዴልካ ከዝብሎ እየ ክብሎ ከሎ ንርኢ። ስለዚ እግዚኣብሔር እንታይ እዩ ዘለና? ንኣሕዋት ክነፍቅር እዩ ዘለና። ኣሜን። ንኣሕዋት ክነፍቅር፣ ንኣምላኽ ክነፍቅር። ሎሚ ንሓተና፣ ንኣሕዋትና ዋላ ከይተረፈ ንጎይታ ተፍቅር ኣለኻ ክንሓትት ጽቡቕ፣ ሓቂ? Do you love the Lord? ምስ ጎይታ ትመላለስ ዶ? ንጎይታ ተፍቅሮ ኢልካ ንሓውካ ሕተቶ። ድሕር ንኣምላኽ ዘፍቅር ኮይኑ ከዓ ኣብ ግቡእ ቦትኡ ኣሎ ማለት እዩ። ከምዚ ኣብ ሓፍትና ሲ ክነስተብህል ይግባኣና እዩ። ኣብታ ምዕራፍ 10 ናይ ዕብራውያን ተንቢብና ሲ፣ ኣብ ንሓፍትና ንፍቕርን ንሰናይ ግብርን ነስተብህል ኢሉ ክንርኢ ይግባኣና እዩ። ሓውና ካብ ፍቕሪ ጎዲሉ ኣሎ፣ ሓውና ካብ ጽቡቕ ግብሪ ጎዲሉ ኣሎ፣ ንሓድሕድና ቸክ ክንገብር ይግባኣና እዩ። ኣሜን። ንምንታይ እዚ ኩሉ ንገብሮ ዘለና ግን? ኣሕዋትና ድሕሪ ተሪፎም ከይህልዉ፣ ኣሕዋትና ወዲቖም ከይህልዉ፣ ካብ ጸጋ ጎዲሎም ከይህልዉ ክነስተውዕል ይግባኣና እዩ። ነቲ ዝደኸመ ክነባራት ከም ስክፍታ ዝበሃል ኢና። ኣሜን። እንዳተሰኻኸፍካ እንዳረኣኻዮ ከም ዘይረኣኻ ክትሓልፍ የብልካን። ንዝኾነ ሰብ ዋጋ ከፊልና እግዚኣብሔር ይባረኽ። ንኣሕዋት ዘየፍቅር ተኾይኑ ንኣሕዋት ከፍቅር ክንምዕዶ። ንኣምላኽ ፍቕሪ ንኣምላኽ ዘለዎ እንድሕር ካብታ ቀዳመይቲ ፍቕሪ ጎዲሉ ከዓ ክንሪኦ ይግባኣና እዩ። ኣምላኽ ይመስገን። ድሕር ፍቕርና ከምዚ ጌርና ዓቂብናዮ፣ ፍቕርና ከምዚ ጌርና ሃልሃል ኣቢልናዮ ግን ኣምላኽ ይመስገን ኩሎም ደቀ መዛሙርቲ ጎይታ ምዃንና ኣብዛ ከተማ ምስክር ንጎይታ ንኾን ማለት እዩ። ናይ ክርስቶስ ቴስቲሞኒ ይህልወና ማለት እዩ። ስለዚ እግዚኣብሔር ዝተመስገነን ዝተባረኸን ይኹን። ሎማዓንቲ ኣብዚ ኣኽለናይ እግዚኣብሔር ይባርኽኩም።